ሰላም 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 ሰላም፣ ከመይ ትኾኑ? ኣታ ከመይ ኣለኹም? ዓርቢ ከዓ መፅያ። ናይ ዓርብና መቸም ብዛዕባ ናይ ቀረፅ ወይ ከዓ ታክሲ ኢና ንገብር። ዝሓለፈ ዓርቢ ብገለ ብገለ ብካልእ ኣጋጣሚ ኣሕሊፍናያ። ሕጂ ከዓ ከምቲ ልሙድ I think so ሳልሳይ ክፋል እየ እኳ ዝብላ ዘለኹ፣ ግን ራብዓይ ክፋል ኢና በፂሕና ዘለና። So ሎሚ ንመሃሮ፣ ኣቐዲመ እዚ ብዛዕባ ስፔሻሊ ብዛዕባ ናይ ታክሲ ናይ ካልእ ካልእ ኩሉ ኮታስ ኣብዚ ንብሎን ንምህሮን ኣሕዋት፣ ንሕና ንመምሃሪ ወይ ከዓ ንመነቃቕሒ ጥራሕ ኢና ንገብር ዘለና እምበር make sure ናይ ባዕልኹም ፋይናንሻል ኣድቫይዘሪ፣ ናይ ባዕልኹም ኣካውንታንት እቲ ዝገብርዎስ ኣብኦም ዝተመርኮሰ ክኸውን ኣለዎ። ስለዚ ንሕና በቲ ኣብዚ ንብለኩም ወይ ከዓ ኣብዚ ሓበሻ ኤዱኬሽን ብዝምህረኩም ዝኾነ ሓላፍነት ትወስዱ ፍቓደኛታት ኣይኮንናን። እዚ ሌክቸር ወይ ከዓ ትምህርቲ እዩ። እዚኣ ክትሕዝልና ደሊ፣ ምክንያቱ ብሕልፊ ናይ ታክሲ ኣዝዩ ብዙሕ ኮምፕሊኬትድ እዩ ዘሎ። ዋላ ብኡ ንመሃር ዋላ ብኡ ንመረቕ፣ ኩሉ ሻዕ ካብ ዓመት ናብ ዓመት ኣፕዴት እንዳገበርካዮ ትኸይድ ጉዳይ ክሳብ ዝኾነ ክብድ ዝበለ ነገር እዩ ማለት እዩ። ቀሊል ነገር ኣይኮነን። እዚኣ ክትርድእዋ ናህና ዲስክሌም ወይ ከዓ ናህና መተሓሳሰቢያ ደስ ይብለና። ካልእ ናይ ታክስ ሪተርን ምሳኹም እንተልዩ ናይ 2022 2023 ክህልወኩም ምሳኹም ደስ ይብለና። ምክንያቱ ኣብኡ ኢና ክንፃወት ሕጂ፣ እቲ ኣብኡ ዘሎ ናምበርስ ኣብኡ ዘሎ ቁፅርታት ኢና ናብቲን ከነምፅኦ። ስለዚ ወልካም ነታ ናይ ታክሲ ምሳኹም ተልዩ ፅቡቅ፣ ከምቲ ኮይኑ ከዓ ተመሊስኩም እቲ ናይ ታክሲ ክህልየና እዩ። So yeah፣ እንታይ እዩ ኣርእስትና? ከምዚ ላዕሊ ትርእይዎ ዘለኹም እቲ ሙዚቃ ገዲፍና ኢና ኣሕዋት፣ ብዙሕ ተኸላፍነት ስለ ዝረኸብና እቲ ሙዚቃ ገዲፍና ኢና። ብዝተኻለ መጠን ግን ኣሕዋት እዚ በቃ እዚ ቻነል እዚ ብዙሕ ሰብ እቲ ቴክስት ክፅሕፍ ከሎ ኣበይ ነይሩ፣ ሕጂ ኢና ንሪኦ ዘለና፣ ፅቡቅ ትምህርቲ ብዙሕ ይብሎ ስለ ዘሎ ሸር ምባል ኣይትሕመቑ። ብዙሕ ሰብ ክመሃረሉ፣ ኩልና ክንመሃረሉ። ገና መወዳእታ ገለ ሕቶታት ተልዩኩም ከዓ we are welcome፣ እቲ ክንምልሶ ንኽእል ሕቶ ክንምልስ ኢና ማለት እዩ። Yeah፣ ብምቕፃል ከምቲ ልሙድ ሸር ክገብር። ኣርእስቲ ናይ ሎማዓንቲ እንታይ እያ? ከመይ ጌርና ንሕና ታክሲ ወይ ከዓ ካብቲ ቀረፅ እንታይ ዓይነት ምጉዳል ኢና ንወስድ? ማለት ክልተ ነገር እዩ ዘሎ ክንመሃሮ ኢና፣ ስታንዳርድ ኦር ኣይተማይዝድ። So ኣየናይ ይሕሸካ? ሕጂ እንታይ እዩ ትፍልልዩ? እዚ ኢና ክንመሃር ማለት እዩ። So yeah፣ ከምቲ ልሙድ ሸር ክገብሮ። ኦኬ። ግርም፣ መጀመርያ ቀዲምና ናብ IRS ክንከይድና። ኣብ IRS፣ ብዛዕባ IRS ኢና ክንላለ። እዚኣ ዌብሳይት መቸም ኣብ ሓበሻ ኤዱኬሽን ሕጂ በል ክንብላ ኢና። ብዛዕባ እዚኣ እያ። እዚኦም እዮም፣ ኣብ IRS እንድሕር ከይድኩም ኣብቲ ክሬዲት ዲደክሽንስ ዝብል እንድሕር ከይድኩም ኣብኡ ኢና ክንርኢ። ስለዚ ኢንዲቪጁዋል ክሬዲት ኤንድ ዲደክሽን ኣብ ዝትለኩም ሌፍት ሳይድ፣ እቲ ሓፈሻዊ ሎማዓንቲ ንምሃሮ ኣብዚኣ እናሃትኩም። So እሱ ኢና ክንርኢ። So ታሕቲ ኣለሃኩም ታክስ ኣድቫንቴጅ ብዙሕ ኢና ንዛረበልና። ስታንዳርድ ኦር ኣይተማይዝድ ዲዳክሽን ክልቲኡ ክትወስዶ ይትኽእል ኢኻ። ኣየናይ ኢኻ ክትወስድ ንዝብል ሕቶ እዩ። ስታንዳርድ እንታይ ኢና ክንገልፅ ኢና ሎሚ፣ ኣይተማይዝድ ዲዳክሽን እንታይ ኢና ክንገልፅ ኢና። ኩሉ ኮታ እዚ ኣነ ኣብ ፓወርፖይንት ዘምፅኦ ወይ ገለ ካብዚ እዩ። ሲምፕል፣ ካብ ካልእ ኣይኮነን፣ እዚአን እየን ማለት እዩ። So ንሞር ፎካስ ወይ ከዓ ብዛዕባ እዚ ሞር ዲቴይል፣ ሞር ሓበሬታ፣ ብዙሕ ፍልጠት፣ ስፔሻሊ እቶም ታክሲ ትሰርሑ ዘለኹም፣ ያ፣ ከምዚ ላይሰንስ ዘለኹም ታክሲ ትሰርሑ ክብል ከለኹ ተምሃርኩም ኣካውንታንት ካልእ ካልእ ዘይኮነሲ ስቲል ሓፀርቲ ኮርሳት ወሲድኩም ትሰርሕዎ very good ነዚ ከተንብርዎ። ምክንያቱ ኣብቲ ቤት ትምህርቲ ፅቡቅ ጌርካ ትምሃር ኢኻ፣ ግን ሞር ባዕልኻ ኣብዚ ከይድካ ክትሪኦ ሞር ኣገዳሲ እዩ። ውሕድ እዮም ዝምህሩኻ፣ ግን ኣብዚ ኢኻ ሞር። እዚ ከዓ እንታይ ኢና ንብል ዘለና? ካብ ዓመት ናብ ዓመት ይቀያየር እዩ። ኩሉ ሻዕ ዓመታዊ ኣፕዴት እንዳኾነ እዩ። ሕጂ ንባዕሉ ናይ ቻይልድ ታክስ ክሬዲት ይመፅእ ኣሎ። ክልተ ነገር ሰለስተ ነገር ሕግታት እንዳተቀያየረ እዩ ዝቀየር። እዚኦም ኩሎም so ኣይተማይዝድ ንብሎም፣ እቶም ከነጉድሎም ከም ኣይተማይዝድ ትብሎም ዘለኹ እዚኦም ኩሎም ሊስት እዮም፣ ራእይዎም ብምሉኦም እዚኦም። So ብምሉኦም እዚኦም እዮም። እንድሕር ሓንቲ ክሊክ ጌርካ ብዛዕባ መግለፂ ኣለካ፣ ሓንቲ ክሊክ ተጌርካ ብዛዕባ መግለፂ ኣለካ። እታ ስታንዳርድ very easy and simple እያ ማለት እዩ። እዚአን ኣብዚኣ ዘለዋ እየን። So ከምታ ልሙድ ናብታ ፓወርፖይንት ከኣትየ፣ ቅድማ እዚኣ 1040 ንህትልኩም፣ እዚኣ ታክስና ኣብዚኣ ኢና ዘለና። ስለዚ እዚኣ እታ 1040 እያ፣ እታ ቀዳመይቲ ታክስኹም፣ ቀዳመይቲ ፔጅ ናይቲ ኢንዲቪጁዋል ታክስ እየ ዝብል ዘለኹ ኣነ። ናይ ቢዝነስ ናይ ስኬጁዋል ሲ ገለ ኣይብልን ዘለኹ፣ ናይቲ ኢንዲቪጁዋል። ለሚ ከዕብያ እዚኣ ኣለኒ መስለኒ። እስኪ ቅርብ ዶ ገዚፋ ሓቀይ? So እዚኣ ፔጅ 1 ቁፅሪ 1 ፔጅ 1 እያ። እዚኣ ክንሪኣ ኢና። እዚኣ ከዓ ኣበይ ኢና ክንከይድ? እዚ ኩሉ ክንመሃሮ ኢና፣ ፀገም ኣይኮነን። ሓደ ብሓደ እንታይ እዩ ዝጥቀስ እንዳበልና ክንመሃር ኢና። ሎማዓንቲ ንሪኣ ግን ኣብዛ ላይን 11 ዘላ እዚኣ ትሪኣ ዘለኹም ግሮስ ኣጃስትድ ኢንካም ማለት እዩ። ብዛዕባ ኣብነት ንጥቀመላ ሕጂ 100,000 ከም ተእቱ ኢና ክንጥቀም ማለት እዩ። ሶ እዚኣ 100,000 እንታይ ትመስል? 100,000 እዚኣ ካብዚ ላዕሊ ደሚራ ካብዚ እንዳተዳመረት ናብዚኣ መፅያ ዘላ ከመይ ኢላ ትመፅእ ብዛዕባ ክንመሃር ኢና። ሕጂ ግን ካብዛ 100,000 እዚኣ ኣታዊኻ ናትካ ኣታዊ እዩ። ኣታዊ ኣብዚ ዓመት ካብ ቢዝነስካ ይሃልወካ በል፣ ካብ ኢንቨስትመንት ይሃልወካ በል፣ ካብ W-2 ይሃልወካ በል፣ ካብ ዝኾነ ካምፓኒ ሰሪሕካ ይሃልወካ በል፣ ካብ ኩሉ ዘእትኻዮ ካብ 1 ክሳብ 10 ዘሎ ኣብ ኩሉ ነናይ ባዕሉ ኣለዎ ተደማሚሩ ኣብዚኣ በፂሕካ ኣለኻ። 11 ፋይናል ኣታዊ ናትካ እዩ። እዚኣ እንታይ እያ? ግሮስ ኣጃስትድ፣ ወል ኣጃስትድ ግሮስ ኢንካም ትበሃል። እዚኣ ኣብዚኣ ቁፅሪ 11 ዘላ ንስኻ በዚኣ ኢኻ ኳሊፋይ ትኸይድ። ንገዛ በል ንኻልእ በል ንኾታ ንኩሉ ሲ ክንደይ ኣታዊ ካብ ዓመት ተተባሂልካ ኣብዛ ቁፅሪ 11 ዘላ እያ እዛ ናምበር እዚኣ ማለት እዩ። ኣብዚኣ እዛ ቁፅሪ 11 ሕጂ ኮይና ዘላ ሜይቢ ካልእ ስኬጁዋል ኣብ ዝመፅእ ካልእ ክትቀየር ትኽእል እንድያ ኣብ ዝመፅእ ዓመት ድገለ። ሕጂ ግን ኣብዚኣ ናትልኩም እዛ ናምበር 11 ዘላ ኣታዊኻ ክንደይ እዩ ኣብዚ ዓመት እንድሕር ኢልኩ ሓደ ሰብ ላይን 11 ዘላ ኢኻ ተንበሉ። That is gross adjusted income. So እዚ ካብዚ ንታሕቲ ዘሎ እዚ ኩሉ ትሪኦ ዘለኻ እዚታት ከዓ ምጉድላል ንሕና ንቀረፅ ንኻይንኸፍል ነጉድሎ። ሕጂ ሎማዓንቲ ንሪኣ ኣብዛ ናምበር እዚኣ እያ እዛ 35 ትሪእዋ ዘለኹም። ነዚኣ ሲ 35,000 ሲ ከመይ ጌርና ኣጉዲልና? ሕጂ ኣነ እንታይ ገይረ ኣለኹ? 35 ኣጉዲለ፣ 13,000 ኣጉዲለ፣ ጠቕላላ 48,000 ኣጉዲለ። ኣነ ንቀረፅ ዝኸፍሎስ ናይ 52,000 ጥራሕ እየ ንቀረፅ ዝኸፍል ዘለኹ ኢለ ኣቕሪበ ኣለኹ። ክደግማ፣ ኣታዊኹም ኣብዚኣ ክሳብ ኣብዚኣ ዘሎ ኩሉ ካብ ቢዝነስ በል ዋላ ኢንቨስትመንት ይሃልወካ ዋላ ካልእ ዝኾነ ዓይነት ቢዝነስ ይሃልወካ ዋላ ዱካውንት ይሃልወካ ገለ ይሃልወካ ኩለን ኣብዚኣ መፅየን ተደሚረን ኣብዚ በቦትኡ ኣለዎ። ኣብዚ እንዳተዳመራ እንዳተዳመራ መፅየን ኣብዚኣ ፋይናል ይኾና። ሶ ዋላ ስኬጁዋል ሲ ይሃልወካ ማለት እዩ። እዚኣ ዘላ ቁፅሪ 11 ዘላ ኣታዊኻ ደን እዚአን ኣታውየን ናይ ንኣብነት ኣብዚኣ ሎማዓንቲ ቀሪባ ዘለኹ 100,000 ኣታዊ ኣለኒ ይብል ኣለኹ ኣነ። ካብዚ 100,000 ምእንቲ ቀረፅ ንኻይከፍል እቲ ታክስ ብራኬት ኣዝዩ ካልኣይቲ ክፋል ነምፅኣ ሕጂ ናብ ራብዐይቲ ዝመፅእ ክፋል ካብዚኣ ብዙሕ ንኻይከፍል ካብኡ ኸ ከመይ ገይረ ከጉድል ይኽእል? ኣጉዲለ ነቲ ፋይናል ዝኾነ ታክሰብል ኣይተምስ ዘላ ታክሰብል ኢንካም ዘላ ንህልኩም ኣብ ፋይናል ኣብ 15 ዘላ ናተን ጥራሕ ቀረፅ ይኸፍል። ሕጂ እዚኣ ናይተን 52 እዚኣ እያ። ስለዚ እዚኣ ኸ ክትላለይዋ ነታ 35 ንረኸ እታ 35 ከ ኣበይኣ ትስራሕ? ኣብዚኣ ፔጅ 7፣ ኣብ ፔጅ 7 ኮይና ናይታ ታክስኻ ናይታ 1040 ምስ በልካ ናይ ኩሉ ምስ ኣምፀካ ኣብ ፔጅ 7 ዘላ ኸዓ ኣይተማይዝ ዲዳክሽን እንተወሲድና እዚኣ ክትህሉ ኣለዋ። ስታንዳርድ እንተወሲድና ግን እዚኣ የላን ቨሪ ማች። ስለዚ እዚአንን ናብቲ ሸር ክኣቱ ሕጂ እንታይ ኢና ክንመሃር ናብተን 35,000 ሲ ከመይ ጌርና ኢና ከይድና ዘለና ማለት እዩ። Here you go. Come on, show me that. ፅቡቅ። Let me make sure ኣሕዋት ኣብዚ እውን እንዳረጋገፅካ ኢኻ ትኸይድ በዚ። Yes, I am in there. Okay. So እንታይ ዝብለና ዘሎ ምጉዳል እዩ። በቃ ዲዳክሽን ምጉዳል ናይ 2023 ኮይኑ ኣብ 2024 ፋይል ንገብሮ ሕጂ ፋይል ንገብሮ ዘለና ማለት ክሳብ ኣብ ወርሒ 4 04 ዕለት 15 ዘሎ መዓልቲ ማለት እዩ። ኦኬ፣ ተን ዝረኣናያ ኣብታ ናይ ኣርስ ክልተ ሜጀር ቾይስ ኣለና፣ ኣማራፂ ኣለና። ክልቲኡ ኣይትወስደን ኢኻ። ካብዚ ክልቲኡ ግን ሓደ እዩ፣ ወይ ስታንዳርድ ዲዳክሽን ወይ ኣይተማይዝድ ዲዳክሽን ኢና ንወስድ። ሓደ ኢና ንወስድ። ካብዚ ዝበዝሓልካ እንታይ ኢና ንብል ዘለና? ስታንዳርድ ዲዳክሽን ባዕሎም ብIRS ዝተመነ ገንዘብ እዩ ንኸተግድል ይህቡኻ ማለት እዩ። ኣይተማይዝ ግን ባዕልኻ ዘውፀኻየን ናብ ካልእ ዝገበርካየን ጌርካ ተጉድሎ እዩ። ስለዚ ኣብዚ ዘሎ ቁፅሪ ትሙን እዩ፣ ኩሉ ሻዕ ክመፅእ ኢና ክንሪኦኩም እየ። ኣብዚ ዘሎ ግን ባዕልኻ ወፃኢታት ዝገበርካዮ። ስለዚ እዚ ደይበዝሕ እዚ። ስለዚ እንድሕር እዚ 35,000 ንብሎ ኣለና ኮይና፣ እዚ ከዓ ከባቢ 27,700 ንብሎ ኣለና ኮይና፣ ናይ ሰብ ሓዳር እየ ዝኸይድ ዘለኹ ሕጂ፣ ናይ ጆይንት ፋይለርስ፣ ሰብኣይን ሰበይትን ብሓደ ፋይል እንድሕር ገይሮም፣ እዚኣ ብሕጊ ትፍቀዶም እያ። ካብ ዘእትውዋ፣ ካበይ እዮም እታ ኣታዊኦም እንታይ ኢና ኢልና? 100,000 ኢና ኢልና። ካብዛ 100,000 ከባቢ 27,700 ከተጉድል ዶ ይሕሸካ ዋላ 35? You know፣ 35,000 ኢኻ ክትብለኒ ንዓይ። ምክንያቱ 35,000 እንተጉዲልካ ንዓኻ እንታይ ኣለካ? ዝወሓደ ን taxable items፣ ነቲ ትኸፍሎ ቀረፅ ዝወሓደ ገንዘብ ተዳልወሎም ኣለኻ። እታ ኣታዊኻ ግን ኣይትቕየርን እያ ዘላ። እሳ ናትካ ኣታዊ ወይ ከዓ ናትካ income እያ፣ adjusted gross income። በዚኣ ኢኻ ንዝኾነ qualify ትኸውን። እቲ ካብኣ ንታሕቲ ተጉድሎ ምንም ሽግር የለን። እንታይ እዩ? ንዓኻ ንቀረፅ ንኻይትኸፍል ተውሕዶ ዘለኻ ገንዘብ እዩ። It's very important። Standard deduction ኣብ ዓመታዊ እንዳወሰኸ ምስቲ inflation ዝኸይድ እዩ ኣሕዋት። ንኣብነት last year 26 ገለ መለ thousand ነይሩ፣ ሕጂ ከዓ 27,700 ኮይኑ ኣሎ። ምክንያቱ inflation high እንድሕር ኮይኑ ዕድል ይህቡኻ IRS ንኸተጉድል more ገንዘብ ማለት እዩ። Itemized ባዕልኻ ትገበርካ እዩ። That's it። ስለዚ ካብዚአን ዝበዝሓ ንዓኻ ኣጉዲልካ ንታክሲ በሉ ናይዚአን ኣኽፍሉኒ ኢኻ ትብሎም ዘለኻ። እታ concept እዚኣ። That's it። ሕጂ ኣነ ዝበዝሐ ከጉድል ይደሊ፣ ምክንያቱ ዝወሓደ ታክሲ ንክኸፍል፣ ቀረፅ ንክኸፍል ማለት እዩ። ካብዚ ሲ ንኣብነት እንድሕር ኣጓዳዲልናዮ ኣብዚ ሲ ከባቢ 65,000 መፂ ኣሎ። ናይዚ 65 ቀረፅ ንክኸፍል ይውሕደለይ ዋላስ ናይ ከባቢ 70ን ገለን? ናይ 65 እምበር ይውሕደለይ ንዓይ። Tax bracket ተይ ከማን high ክኸይድ ይኽእል እዩ። ድሕሪ እዚኣ ኣፀጋዕ ኣቢለ tax bracket ክገልፃ እየ። ስለዚ you can either take standard deduction or itemized። ሓዲኡ ካብ ዝመረፅካዮ ክትወስድ ኣለካ። ካብ ዝመረፅካዮ ክብል ከለኹ ግን እቲ ዝበዝሐ number ክህልወካ ይኽእል። እዚኣ እንድሕር ትወስድ ኮንካ፣ እዛ itemized ትወስድ እንድሕር ኮንካ፣ make sure that ብጣዕሚ እዚኣ ከም ከሕልፋ ዝደለ እዚኣ ተጠንቀቑላ። እሳ መጀመርያ እታ ኣብኣ ትጥቀሙለን document ሕጋውያን እንታይ እንታይ ዓይነት document እንታይ ኢኻ ተጉድል ትኽእል ካብኡ ክንምሃሮ ኢና ሎማዓንቲ። ከኒኡ ተሪፉ ግን እቲ document ኣብኡ ተጠቀምካሉ ሽዑ ዘጉደልካሉ ብጣዕሚ ክትሕዞ ኣለካ። ብንተወሓደ 3 ዓመት ክሳብ 7 ዓመት ክትሕዘን ኣለካ እተን document። ምክንያቱ IRS ፅባሕ ንግሆ ኦዲት ክገብሩኻ ክመፁ ይኽእሉ እዮም። Standard ተጉዲልካ ሽግር የብልካ፣ ወላ ሓንቲ ሕጋዊ እዩ ማለት እዩ። ኣብዚ እንድሕር ኮንካ ግን ክርእይዎ ክደልዩ ይኽእሉ እዮም ፅባሕ ንግሆ። ዘፍርህ ኣይኮነን፣ ክትፈርሁ የብልኩም። By the way IRS ገሊእናስ ከምዚ በቃ no nothing፣ ኣይንፍራዮም። ህዝቢ እኳ እዮም፣ ሰባት እኳ እዮም ከማና። ገበን እንድሕር ጌርና ክቐፅዑና እዮም። ኪኖ ዋላ ሓንቲ ኣይቀትሉናን እዮም፣ ህይወትና እኳ ኣይሕልፉናን እዮም። ኣይንፍራህ። IRS ተሰሚዖም ገሊኦም ሽብርብር፣ no፣ ኣይትፍራህ። IRS በጉ እዮም ዘብሉ። Yeah፣ ኦዲት ሲ ክልተ class ወሲደ ነይረ ብዛዕባ ኦዲት። ኣነ ስቕ ኢለ ካልእ ፕላን ነይሩ። ብጣዕሚ tough እዮም ኣብኡ ዝምህሩኻ ትመሃሮ ከለኻ። So እንታይ እዩ ዘለኹ፣ ርጉማት እዮም፣ ሓያላት እዮም፣ ግን ኣይቀትሉኻን እዮም። Nothing። ሕጋዊ ኻ ስራሕ፣ ቅንዕና ዘለዎ ኣገባብ ስራሕ። እንድሕር ምትላልን ካልእ ሜላታት እንድሕር ትኸይድ ኮንካ ብጣዕሚ danger እዩ። Yes፣ ዋላ ክትእሰር ትኽእል ኢኻ፣ ዋላ ወረቀትካ እውን ክትሕደግ ትኽእል ኢኻ። ምስ ነገራት እዚ ማለት ኣብኡ ከለኹ ጠቕሱ ስለ ዘለኒ። Okay፣ so በዚኣ ፈትያ ለማዓንቲ። Okay, what is standard deduction? ናብታ ቀዳመይቲ ኢና ክንከይድ ሕጂ፣ ናብታ ብሕጋውያን። እስኪ I like this, right? Oh, come on, give me this, give me a break. Okay, standard deduction እንታይ ኢና ኢልና? Okay, standard deduction እንታይ ኢና ኢልና? ባዕሎም ዝህቡኻ እዮም። Normal everybody እንታይ ኣሎ ኣብታ ዝረኣኹማ ወይ standard ወሲድኩም ኣለኹም ወይ itemized። Mostly ዝበዝሐ ሰብ standard እዩ ዝወስድ። ምክንያቱ እቲ itemized little complicated ስለ ዘለዎ። እንታይ እዩ ዝብል ዘለኹ፣ ብዙሕ ሰብ ኣይርድኦን እዩ ንዕኡ፣ ብዙሕ ሰብ ክርድኦ ኣይክእልን እዩ። ግን ካብ ሕጂ ክንሪኦ ኢና። ብሕልፊ እዞም ገዛ ዘለኩም ካልእ ካልእ ዘለኩም ብጣዕሚ ናይ ሕክምና ገለ ትኸፍሉ ክንሪኦ ኢና። So እቲ ንስኻ ተጉድሎ subtract ትገብሮ ካበይ? ካብቲ adjusted gross income ከም ወያ ዝበልና ካብታ 100,000 to lower ነናይ ነቲ income you get taxed. That's it, simple. ንስኻ ሲ ካብታ 100,000፣ still ክደጋግማ እየ እዚኣ፣ ካብታ 100,000 ሲ በቲ standard ኣጉዲልካ ተምፅኦ ነቲ ትኸፍሎ ታክሲ ቀረፅ ማለት እያ ይብለና ኣሎ። ግርም። So standard deduction ሲ ኩሉ ሻዕ ንስኻ entitled ድኻ general depend on your tax filing ክብል ከሎ ከዓ ንስኻ single ድኻ? Oh my goodness, no way! Whoa, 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 whoa! Hello? Damn it. Hello? Sorry, guys. Okay. So, yes. ቴሌፎንካ ምስ ኣይፓድ እንድሕር ኣልዩ ሽግር ኣለዎ ኩሉ ሻዕ። Okay, so ናትካ depend እዩ። Single ድኻ file ትገብር ዘለኻ? ሜሪድ ኮንካ ተመርዒኻ ዲኻ ፋይል ትሰድድ ዘለኻ ዋላስ ብርዑ ከንስኻ ክልቲኻ ሰፓሬት ትኸውን ዲኻ ዘለኻ፣ ኣብኡ ብኡ ናምበር ይፈላለዩ ማለት እዩ። ሶ ካልእ ልዕሊ 65 ዕድመኻ እንድሕር ኮይኑ ወይ እውን ዓይነ ስውር እንድሕር ኮንካ ከዓ ጥቕሚ ኣለካ ብኻ፣ እሱ ከዓ ይፈላለዩ። ሶ ሕጂ እንታይ እዮም ዘለኹ፣ እንድሕር ዓይነ ስውር ኮንካ ወይ ከዓ ልዕሊ 65 ዓመት እንድሕር ኮንካ ከዓ ንሱ ከዓ ሞር ኣለካ፣ ሞር በነፊት ኣለካ ማለት እዩ። ሶ ዩዥዋሊ ዝበለፀ ሃየር ስታንዳርድ ዲዳክሽን ይወስደልካ። እንታይ ይበሃል ንሱ? ኣዲሽናል ስታንዳርድ ዲዳክሽን ይበሃል፣ ተወሳኺ እዩ። ሶ ኣይትውዳእ እንትኾን ተረሳሲ። Standard deduction simple because it's less work. ቀሊል እዩ ብጣዕሚ፣ ለስ ወርክ እዩ ዘለካ ዳን ኣይተማይዝድ ይብለና ኣለዉ። ምክንያቱ ካብ ኣይተማይዝድ ስታንዳርድ ዝቐለለ ነገር እዩ። ኣሕዋት ቀስ ኢለ ክገልፃ ነዚኣ፣ ምክንያቱ ቨሪ ኢምፖርታንት ክሳብ ዝኾነት። ሶሪ ብዛዕባ ቴሌፎን ድሕር ባዘር ትገብር ኣለኻ። ሶ ስታንዳርድ ዝቐለለ እዩ ምክንያቱ ካብ ኣይተማይዝድ፣ ምክንያቱ ኮምፕሊኬትድ ኣይኮነን። ሶ እዳዝሚ ንዕኡ ምረፅ ኣይኮናን ዘለና፣ ንሱ ኣማራፂ ክህልወካ ኣለዎ ኣይኮነን ዝብል ዘሎ። እንታይ ደኣ ቀሊል ምዃኑን ግን ካብኡ ንላዕሊ እንድሕር ኣይተማይዝ ዝበዝሕ ሃልዩ ግን ንዕኡ ውሰዶ ማለት እዩ ዝብለካ ዘሎ ማለት እዩ። ሶ ካብታ AGI ተጉድላ ማለት እዩ። ኦኬ፣ ወን ቱ ክሌም፣ መዓስ ኢኻ ክሌም ትገብር ስታንዳርድ ዲዳክሽን? መዓስ ስታንዳርድ ዲዳክሽን ንስኻ ክትጥቀመሉ ዘለካ? መዓስ ኢኻ ክሌም ክትገብር ዘለካ? ሶ ስታንዳርድ ዲዳክሽን ክሌም ትገብሮ እቲ ቀንዲ መዓስ ዝበለፀ ንብል፣ ንስኻ እንድሕር ካብቲ ኣይተማይዝድ ዝወሓደ ገንዘብ እንተልዩካ፣ ካብቲ ኣይተማይዝድ እንድሕር ለስ ዛን ኣይተማይዝድ ዝበዝሐ ገንዘብ ተኮይኑ፣ ሶሪ፣ ካብቲ ኣይተማይዝድ ትገብሮ ሲ ስታንዳርድ ናትካ እንድሕር ዝበዝሐ ኮይኑ ሽዓ ኢኻ ንስኻ ክሌም ትገብራ ማለት እዩ። ሶ እንታይ ኢና ንብለካ ዘለና? ኢፍ ስታንዳርድ ናትካ ዲዳክሽን ለሰ 27 ኢልና ነሰብ ሓዳር ኣይተማይዝድ ዝገበርካዮ እንድሕር 26,000 መፅዩ፣ ነዚ ኣይተማይዝድ ነቲ ስታንዳርድ ምረፅ እዩ ዝብለካ ዘሎ። ኪንኡ ግን እንድሕር እዚ ዝያዳ መፅዩ ግን ነዚ ምረፅ እያ ኣብኣ ከላታ ነጥቢ እዚኣ ማለት እዩ። ሶ ኩሉ ሻዕ ተመርዒኻ እንድሕር ፋይል ትገብር ኮንካ፣ በዓል ሓዳር ኮንካ፣ ሜሪጅ ፋይል እንድሕር ኮንካ ማለት እዩ እዚ፣ then your partner እዚኣ ክትሕዝዋ ደልያ። ተመርዒኻ ኣለኻ፣ ሰብ ሓዳርኻ ግን ሰፓሬት ኮንካ እንድሕር ፋይል ትገብር ኮንካ፣ ሕዚ ንርኣ፣ ሰብ ሓዳር ኣነን ሰበይተይን ኢና እንድሕር ብሓንሳብ ክንገብር ኣይደለና እዚ ዓመት እዚ፣ ግን ንሕና ምርዕዋት ከንሳ ሜሪጅ ፋይልን ሰፓሬትሊ ክንገብር ንኽእል ኢና። ግን ንሕና ክልቴና እንታይ ዓይነት ዲዳክሽን ክንወስድ ኣብ ክልቴና ዝተመርኮሰ እዩ። ንሳ እንድሕር ሰበይተይ ኣይተማይዝድ ዲዳክሽን ወሲዳ ማስት ኦልሶ then also ንስኻ ናብ ኣይተማይዝድ ክኸውን ኣለካ እዩ ዝብልካ ዘሎ። ሶ እቲ ምርጫ ናይ ሰበይትኻ ዝተመረፀቶ ሲ ዳርጋ ዘ ሴም ክኸውን ኣሎ እታ ኮንሰፕት ንሳ ማለት እዩ። ሶ እዚኣ ክትሕዝዋ ንደሊ ኢና። ሶ ማለት ሲ ኩሉ ሻዕ ሰብ ሓዳር ኢኻ፣ ሰብ ሓዳር ኮንካ እንድሕር ኣትሊስት በበይንኻ ፋይል ክትገብር ትኽእል ኢኻ፣ መሰል ኣለካ፣ ፀገም ዝበሃል የብልካ። ግን ሕጋዊ ክኸውን ኣለዎ እሱ ማለት እዩ። ሶ ንሳ ዝገበረቶ ከዓ ንስኻ ከዓ ንስኻ ክትገብራ። So and in partner choice to itemize, you must then also itemize. That's all. That's all he said. እዚ ልል እንዳኸድካ ኣብ ኪኖ እንዳኸድካ ኣብቲ ተዘይብልካ ከ እንታይ ኢኻ ክትገብር ብዙሕ ሕቶታት ክመፅእ ይኽእል እዩ። ግን you have to require that እዩ ዝብለና ዘሎ according to IRS እዚ። ኦኬ፣ ኣብዚኣ ነትልኩም እታ ክንደይ ተጉድል። ኦኬ፣ ንስኻ እንድሕር ሲንግል ኮንካ፣ ሲንግል እንድሕር ፋይል ትገብር ኮንካ 13,850 ይፍቀደካ። ሕጂ እታ 100,000 ኣብዚኣ ከምፃ ኣሕዋት፣ ሲንግል እንድሕር ኣነ ፋይል ዝገብር ኮይነ ክንደይ ከጉድል? 13,850 ይከጉድል። ካብዚኣ ዝረኽባ እዚኣ ዝጎደሎ እዚኣ ከባቢ 86,000 ገለመለን ከባቢ ነዚኣን እንታይ ይገብረለን? ቀረፅ ይኸፍለለን። እንድሕር ንስኻ በዓል ሓዳር ኮንካ ምርዑ ኮንካ ግን በበይንኻ እንድሕር ፋይል ትገብር ኣሊኻ ከዓ ልክዕ ከማኻ እያ። ምክንያቱ ሰበይትኻ ከምኣ ክትገብር እያ፣ ሰብኣይ እውን ከምኣ ክገብር። ተደሚረንስ እዚኣ ክመፅእ ኣለወን ማለት እዩ። ፍርቂ ናትካ እዩ። እንድሕር ተመርዒኻ ኮንካ ጆይንት እንድሕር ፋይል ትገብር ኣሊኻ ኮንካ ወይ ከዓ ኳሊፋይ ዊዶውስ ዝበሃል ኣለዉ እንድሕር ኮንካ ግን 27,700 ተጉድል። ስለዚ ካብታ 100,000 27,700 ተጉድል። ንስኻ ሄድ ኦፍ ሃውስ እንድሕር ኮንካ ፈሊጥካ፣ ሄድ ኦፍ ሃውስ ማለት ኣብ ዝሓለፈ ተማሂርና፣ ሄድ ኦፍ ሃውስ እንድሕር ኮንካ፣ ለሰ ሄድ ኦፍ ሃውስ ማለት ንስኻስ ናይቲ ገዛ ባዕልኻ ሄድ ኮንካ ቆልዓ ድልካ ካልእ ድልካ ከዓ ስጋብ 20,000 ይምልከተካ። So እታ 20,000 ንዓኻ ከዓ head of house ትሕክምካ ከዓ እስካብ 20,000 ከተጉድለካ ክእል። ካብኣ ከዓ ንሳ ከዓ ካብታ 100,000 ዝጎደሎ 20,800። Head of house ምስሊ single mom ኣለዋ ኣብዚ ሕጂ ምስ ደቀን ሰብኡትን ዘየለዉ ብዛ ዓዲ ኣብ ኣፍሪቃ ፕሮሰስ ዝገብሩ ኣሎን። ሕጂ ንስኻ እንድሕር single mom ኣሊኺ ኣብ head of house ኢኺ ማለት እዩ። ቆልዓ ኣለኪ፣ ቆልዓ ስለ ዘለኪ ትሕቲ 17 ዕድሙ ንስኺ head of house ክፋል ክገብር ዘለኪ። Head of house እንድሕር ኮንኪ ክሳብ 20,800 ይፍቀደካ ማለት። ስለዚ እዚአን ተን ስታንዳርድ እየን ኣሕዋት። Depend ንስኻ single ትኾንካ እዚአን ተጉድል፣ እንድሕር single file ተጌርካ ዋላ ሰብ ሓዳር ከለካ እውን እዚአን file ትገብር፣ እንድሕር ተመሪዕኻ ትኾንካ ከዓ ሰብኣይን ሰበይትን ብሓንሳብ ትኾንካ ከዓ እዚአን file ትገብር፣ እንድሕር head of house ትኾንካ፣ head of house ክንብል ከለና ከምወይ ዝበልናዮ single ኮንካስ እታ ሰበይቲ ተዘየልያ ቆልዑ ምስኻ file ትገብረሎም ምሳኻ ትሕተኻ እንድሕር ኮይኖም ማለት እዩ። ዋላ ተፋታሕ ሰብኣይን ሰበይትን ተፋቲሕካ ግን መን እዩ head of house? ነቲ ቆልዑ ሒዙ ዝኸይድ ዘለኻ if you are, you can claim as head of house ማለት እዩ። ሕጂ እዚኣ ከምዚኣ ጌርካ እንድሕር ጌርካ this is the file and status ማለት እዩ። ገይሮም እዚአና ነጉድል ካበይ? ካብታ 100,000 ማለት እዩ። ከም ወይ ዝበልናዮ እንድሕር ንስኻ ልዕሊ ዕድመ ኮንካ ልዕሊ 65 ዓመት እንድሕር ኮንካ፣ ልዕሊ 65 ዓመት 65 or blind ወይ ከዓ ዓይነ ስውር እንድሕር ኮንካ ማለት ዓይነ ስውር እንድሕር ኮንካ ከዓ ምስቲ ተደማሪ ምስቲ ዘለካ ገንዘብ ምስቲ ብቲ ዝረኣናዮ single ድኻ በዓል ሓዳር ድኻ ካልእ ተኸልካ ንዕኡ ተደማሪ ከዓ ዘለካ ማለት እዩ። ራእዮ ዕውር ወይ ልዕሊ፣ sorry to say ዕውር፣ ዓይነ ስውር ወይ ከዓ ልዕሊ 65 ዕድመ እንድሕር ኮንካ ምስተን ዝረኣናየን ንኣብነት ናይ single 13,800 ርኢና ማለት እዩ። ምስአን ከዓ ተደመርቲ እዚኣተን ማለት እዩ። Plus 1850። 65 ዝገበረ single ኣይክኸውን እዩ፣ በዓል ሓዳር ይኸውን እንተኢልናዮ ከዓ 27,700 ኣሎ እንተኢልና ከዓ plus 1850 ይድመሮም ማለት እዩ። እዚ ጅን እዚም ሓዳር እዚኣቶም እዚ ሰብኣይ እዚ ወይ ከዓ እዛ ሰበይቲ እዚኣ ልዕሊ 65 ዝረገፀ ሓደ ኣካል ስለ ዘሎ ሓደ ኣካል እዩ። ክልተ ተኮይኖም ከዓ double ማለት እዩ። እዚአን ድመሮ ሰብኣይን ሰበይትን እንድሕር ኮይኖም ከዓ times two ትኾን ማለት እሳ እዚአን ይኾን ማለት እዩ። So ወይ እውን ህፃን ቆልዓ እንድሕር ኮይኑ ንእሽተይ ወዲ ንእሽተይ እንድሕር ኮይኑ መንእሰይ እንድሕር ኮይኑ ዓይነ ስውር ተኮይኑ ከዓ እሰን ይምልከቶ ማለት እዩ። ካልእ ንስኻ ዓይነ ስውርን፣ sorry፣ ዓይነ ስውርን እንደገና ልዕሊ ዕድመ እንተኾንካ ከዓ እዚ double ይጎድለልካ ማለት እዩ። 3700 ተጉድል ትኽእላ። So ይቕረታ፣ I think so ኣንተ ብቁሩብ ተጋግየ መስለኒ። Single or head of house እያ እዚኣ። Single or head of house። በዓል ሓዳር እንድሕር ኮንካ ግን ኣብዚኣ፣ በዓል ሓዳር እንድሕር ኮንካ ኣብዚኣ፣ በዓል ሓዳር ከዓ 1500 ኢኻ ትወስድ። I don't mean that, excuse my bad, let me return back. ስለዚ በዓል ሓዳር እንድሕር ኮንካ 1500 per qualified ማለት እዩ። ክልተኻ እንድሕር ኮንካ ከዓ እዚኣ times two ትኸውን፣ እዚኣ ኣይኮነትን። እዚኣ ን single ወይ ከዓ head of house እያ። Correction myself ማለት እዩ። Okay፣ ካልእ 65 ወይ ከዓ older እንድሕር ኮንካ፣ 65 older plus ዓይነ ስውር እንድሕር ኮንካ፣ እዚ ክልቲኡ ዘጋጠመካ ካብዚ ክልተ ንብል ዘላ ዘጋጠመካ እንድሕር ኮይኑ ከዓ 3000 per qualified። ስለዚ እንድሕር ክልተ ኣጋጢሙካ ከዓ ናይ ክልተ ተኮይኑ ከዓ ክልተ ማለት፣ ሓደ ተኮይኑ ከዓ ሓደ ማለት እዩ። እዚ እንታይ marriage በዓል ሓዳር ምርዑ እንተኾንካ file ትገብር ተሊኻ። እዚ ግን single ወይ ከዓ head of house እዩ። እዚኣ ቁርብ confuse ገይረ ኣብታ መጀመርያ፣ excuse my that። ከምዚኣ ጌርና file ንገብራ ማለት እዩ። Okay፣ so እዚ ኩሉ ንብሎ ፀኒሕና። ሕጂ how about እሱ ኩሉ ርኢና ኣለና። Itemized ከ እንታይ እዩ? እዚ ደ በዝሓልና ምክንያቱ ቅድሚ ናብቲ numbers ምእታውና ማለት itemized እንድሕር ኮይኑ፣ itemized እንድሕር ኮይኑ ከዓ እንታይ እንታይ ኢኻ itemized ትገብር? መጀመርያ እንታይ እንታይ እዩ ዝምልከተካ ንዝብል ሕቶ according IRS ጠቂስዎ ዘሎ፣ let me back this. እዚ ኩሉ ንህለኩም ኣብዚ ንህለኪ if you itemized፣ እንድሕር itemize ትገብር ኮንካ you can deduct this expense፣ ወፃኢታት እዚኣቶም ማለት እዩ። ብዙሓት እዮም እዚኦም ኩሎም ንሪኦም ኣለና። So what I am doing is ሕጂ ኩሎም ኣይኮንኩ ዝወስድ ዘለኹ፣ ካብዚኦም እቶም normal common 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 ዝኾኑ ኤ summary ገይረ ከውፅኦም ኣንጂ ናብዚኣ ማለት እዩ። እምበር ኩሎም ተደሊኹም ኣብዚኣ ንህለውኩም ማለት እዩ። ስለዚ ኣነ ናብቶም summary ገይረዮም ዘለኹ ግን ሓደ ሓደ ናብኦም ክንኣቱ ኢና። Donation፣ መጀመርያ donate ተጌርካ ንቤተክርስትያን ንብል ንካልእ በል non profit ዝኾነ ጣሽሙ። ሕጂ እንድሕር ንስኻ donate ጌርካ ለሰይ ናይ ቤተክርስትያን ይህልወካ ክእል፣ ኣብ ዓመት 1000 ቅርሺ ትኸፍል ትኽእል ኢኻ ንበሎ፣ whatever። ማለት ቸርችኻ ህልወካ ክእል እዩ፣ ወላ 5,000 ክትከፍል ትኽእል ኢኻ ንቸርችኻ። ሕጂ ንኣብነት ይስራሕ እንድሕር ቸርች ኣሎ፣ ክንደይ ኢኻ ዶኔት ጌርካ ኣገዳሲ እዩ፣ ይሕግዘካ እዩ። ለሰ ቸርች እንድሕር ሰራሕ ኣለካ ኣብዚ ዓመት እዚ ናይ ቸርች 5,000 ክፈል እንድሕር ተባሂልካ ዋፂኻ ኣለካስ ያ 5000 ማለት እዩ። ሓደ እዚ ዲዳክት ትገብርካ ከዓ ሕምዲ ዝኸፈልካዮ ማለት እዩ። ንኣብነት ንሕና ኣይደኖ ክንደይ ኢና ንኸፍል ኣይዝክረን ሕጂ እምበር፣ ኣብ ዓመት ናይ ወርሓዊ ክንደይ ቻርጅ ዝገብሩና እምበር ኣብ ዓመት ኢኻ ቸክ ትፅሕፎ ማለት እዩ። ኣነ ብዓመት ቸክ ይፅሕፈሎም፣ then ሽዑ I have that check ኮፒ ኣለሃኒ፣ ረሲት ሂቡካ፣ ንሳቶም ረሲት ምስ ሃቡካ ኢኻ ፋይል ክትገብር ማለት እዩ። ብውሕዱ እዚ ግን ልዕሊ 250 ቅርሺ ክኸውን ክኽእል ኣለዎ ኣብ ዓመት። So እንታይ እዩ ዝብል ዘሎ? ንስኻ ዶኔት ክትገብር ትኽእል ኢኻ። እዚ በቶም ሃብታማት እንዲዮም ዝኸዱ። እንታይ እዮም ዝገብሩ? እዚ ኩሉ ሳዕ ዝዝከርዎ ዶ? ገንዘብ ረኺብና፣ ዶኔት ረኺብና፣ ከምዚ ረኺብና፣ መንግስታት ሂበናና፣ ከምዚ ረኺባ፣ ኤሪሳት ክንድዚ ሚሊዮን ረኺባ፣ ሓንቲ ክንድዚ ሚሊዮን ረኺባ ዝበሃል። This is the point ኣሕዋት። እዚኣ እታ ነጥቢ። ምኽንያቱ ስጋብ 60% ኣታዊኻ፣ ስጋብ 60% ዶኔት ወይ ከዓ ኮንትሪቢዩት ክትገብሮ ትኽእል ኢኻ ንዘን ናን ፕሮፊት ዝኾና ቸሪቲ ማለት እዩ። ስለዚ ንዓኻ ራእዮ ኣብ ታክስኻ ንስኻ ከዓ ከተጉድሎ ኢኻ። ቴክኒካሊ 100% ናይቲ ገንዘብ እሱ ይኸስባ ኣለዋ ማለት ኣይኮነን። እንታይ ደኣ ገብራ ኣለዋ? ንሳተን ክኸፍላ እየን። በቲ ሓደ ወገን ነቲ ቸሪታብል ይገብራ ኣለዋ፣ ነቲ ሶሻል ሪስፖንሲቢሊቲ ኣለዎ። ናይ ሓደ ቢዝነስ ራን ትገብር ከለካ ሶሻል ሪስፖንሲቢሊቲ ኣሳይመንት ኣለዎ፣ ንዕኡ የርእያ ኣለዋ። ሶሻል ሪስፖንሲቢሊቲ ማለት ከርእያ ክብላ ከለዋ ሲ ንሕና እዚ ንገብር ኣለና፣ ንፅጉማት ድዩ ንቸርች ድዩ ንገለስ እዚ ነርኢ ኣለና ኢለንስ ነቲ ቢዝነሰን ሓፍ ንክብል ንክምዕብል በቲ ከባቢ ድዩ በቲ ኔበርሆድ ድዩ ደልየ ሓደ። ካልኣይ ነገር ከዓ ምሕጋዘን ኣብዚ እውን ታክሲ ስለ ዘጉድልኦ እውን ዳስ በነፊት ንዐን ማለት እዩ። ኢንስተድ ኦፍ ካልኩሌት ገይሮም ንመንግስቲ ብዙሕ ገንዘብ ካብ ዝኸፍሉ እንድሕር ናብኡ ገይረንስ ኣትሊስት ይጓደለለን ንዐን ማለት እዩ። እቲ ክጓደለለን 100% ዘይክኸውን ይኽእል እዩ። ኣትሊስት ግን ይሕግዛ፣ ሳምባዲ ፒክ ኣፕ ይገብራ። እዚኣ ቢዝነስ ንዘለኩም ግን እዛ ንእሽተይ መልእኽታ፣ ኩሉ ሻዕ እንድሕር እተን ናን ፕሮፊት ንብለን ኦርጋናይዜሽን ስፔሻሊ ናን ፕሮፊት ክኾና ክኽእል ኣለወን ተመዝገባ ማለት 503 ሴክሽን C ዝበሃል ቃል እዚ እዩ። ኣብዚ እዩ ወይ ዝኾነ ሰብ ክበን እሞ ገንዘብ ካብ ቢዝነስ በል ካብ ገለ then ረሲት ምስ ሃቦ እቲ ሰብ ከዓ ኣብ ታክሲ ኣብ ቀረፁ ዲዳክት ንክገብር እያ። Very easy. So ንዓኻሲ ኦፈር ይገብረኻ እየን። Let's say ሲምፕል ኤሪሳት ንበላ። ኤሪሳት እንድሕር መፅያ፣ ሕጂ ናብ ዘለናዮ ኤሪሳት መፅያ እንድሕር ፋንድ ትገብር ኮይና፣ ንስኻ ካብ ፐርሰናል እንድሕር ካሽ ሂብካያ ኮንካ፣ የስ፣ ኣይተማይዝ ዲዳክት ትገብር ኮንካ እታ ዝሃብካያ ገንዘብ ክትጥቀመላ ኢኻ፣ ወይ ንቤተክርስትያን ወይ ንቸርች በል። ንስኻ እንድሕር ኣይተማይዝ ኣብዚ ዘይትገብር ኮንካ፣ ስታንዳርድ እንድሕር ትገብር ኮንካ እታ ዝበልናያ ግን ተመራፂ ቢዝነስ ተሊካ ዋላ እወር ዘውርዲ ዋላ ካልእ ብናይ ቢዝነስ ቸክ ጌርካ ክትባ። So ንሳ ኣብ ቢዝነስ ቸክ ጌርካ ከዓ ከተጉድላ ትኽእል ኢኻ በታ ዝህቡኻ ረሲት ማለት እዩ። So either ways እንድሕር ኣብ ኣይተማይዝድ ገለመለ ተጉድል ኮንካ ፀገም ኣይኮነን። ምክንያቱ ካብ ቢዝነስካ ንናን ፕሮፊት ክትህብ ትኽእል ኢኻ፣ ሽግር የብሉን። So usually ኣብዚኣ ክትርድኣና ኣለዋ፣ ብጣዕሚ ክትጥቀሙላ ኣለኩም። ስለዚ ምሕጋዝና ኣይተርፈናን እዩ፣ ራይት? ኩልና ኢና ጎፋንድሚ እንዳበሉ ካልእ እንዳበሉ ገለ ካልእ ኩልና ስንሰድድና በብዓቕምና ማለት እዩ፣ ይውሓድ ይብዛሕ። So at least እቲ ትሰዶ ተጠቃሚ ክትኮን ኣለካ። ኣይተማይ ኣብ ሲንግል እንድሕር ኮንካ፣ like sorry ሲንግል ማለት ሲ ኣብ ኢንዲቪጁዋል ፋይለር እንድሕር ኮንካ፣ ቢዝነስ ዘይብልካ ካልእ ተገልካ ካብ ፐርሰናል ኢኻ ክትቦም። ፐርሰናል ከዓ እንድሕር ኣይተማይዝካ ተጉድል ኮንካ ተጠቀመላ፣ እንድሕር ኣይተማይዝ ዘይጥቀም ኮንካ ከዓ ናቲንግ ከሲርካ ማለት እዩ። ቢዝነስ ተሊካ ግን ቢዝነስ ተጠቂምካ ኣይትኸስርን ኢኻ። ኣይተማይዝድ እንድሕር ተጉድል ኣሊካ ከዓ ብኣይተማይዝድ እንድሕር ጌርካ ከዓ ኣይትኸስርን ኢኻ። At least minimum like 25% ናይ ትኸፍሎ ዘለካ ገንዘብ ሲ ኣለካ፣ ኣብ ኢድካ ኣሎ ማለት እዩ። ትጥቀመሉ ኣለካ። ኣብ ክንዲ ናይ IRS ትኸፍሎም ሲ ዳርጋ ታክስ ብራኬት ናትካ እንድሕር 24፣ 23፣ sorry 24 እንድሕር ኮይኑስ ዳርጋ 25% ናይቲ ዝሃብካዮም ገንዘብ ከሲብካ ኣለካ፣ ኣጉዲልካ ኣለካ ማለት እዩ። I guess ቤና ናይዚኣ ሌክቸር ከድልያ ቤና ቪድዮ ክሰርሓ ኣለኒ መስለኒ። Okay። ስለዚ so far ግን ዶኔት ዝገበርካ ንቸሪቲ፣ ካልእ እንድሕር ገዛ ኣሊካ ናቱ ኢንተረስት not 10,000, my bad. Okay, this is not right in here. እዚኣ ኣብዚኣ ኣይኮነትን ግብእታ፣ እዛ 10,000 ዘላ ኣብዚኣ እያ ግብእታ። Okay, ሆም ሞርጌጅ ኢንሹራንስ፣ ሆም ሞርጌጅ እንተልዩካ፣ እቲ ሞርጌጅ ገዛ እንተልዩካ፣ ሓደ ገዛ ድዩ ክልተ ገዛ ከዓ፣ ናይዚ ከዓ ትኸፈልካዮ ኢንተረስት ከዓ ኣብዚ ከዓ ዲዳክት ትገብሮ ትኽእል ኢኻ እንድሕር ኣይተማይዝ ኮንካ። Very important. ሕጂ ሓደ ገዛ ክህልወካ ይኽእል፣ ክልተ ገዛ ክህልወካ ይኽእል። ናይቲ ፕሮፐርቲ ታክስ ካ ኣትሊስት እቲ ገዛ ሊሚት ኣለዎ። ዳርጋ ካብ ዋግኡ ናይቲ ገዛ ግን ከባቢ፣ እታ ቁፅሪ ክሕዛ ኣለኒ ሕጂ ሓስኳን፣ ከባቢ ካብ ልዕሊ 800 ገለን ሽሕ ንታሕቲ ገዛ ዓይነት ክኸውን ኣሎ ማለት እዩ። ሶ ኣብ ክልተ ገዛ እንድሕር ኣሊካ፣ ለሰይ ንስኻ ናይቲ ክልቲኡ ገዛ ፕሮፐርቲ፣ ንኣብነት ኣብ በዓል ደላስ ናይ ሓደ ገዛስ ክንደይ እዮም ዝኸፍሉ ዝረኣኹም? 11,500 ርኤ ፕሮፐርቲ ታክስ ናይ ሓንቲ ገዛ። እዚ ሰብ እዚ 11,500 ቅርሺ ካብ ምንታይ ጥራሕ እዩ ዘገዶ ዘሎ? ሶሪ፣ ካብዚ ስቲል ካብዚኣ ማለት እዩ፣ ኣብዛ ፕሮፐርቲ ታክስ ኣብዚኣ ማለት እዩ። ኣብዚኣ እጂ ካብዛ 11,500 10,000 ይምልከቶ እየን ከጉድል። ልዕሊኡ ዋላ እንተኸፈልካ ናይ ፕሮፐርቲ ታክሲ ዋላ ልዕሊኡ እንተኾነ 10,000 ካፕ እዩ፣ ካብኡ ንላዕሊ ኣይሂበካን እዩ። ስለዚ ኣብዚኣ 10,000 ኣላትካ ራእዮ ናይ ፕሮፐርቲ ታክሲ ማለት ናይ ፕሮፐርቲ ታክስ ንበሎ ዋላ ኢንካም፣ ሴልስ፣ ሪል ስቴት፣ ፐርሰናል ፕሮፐርቲ ታክስ፣ ካልእ ኩሉ ብዙሕ ነገር ኣማሊኡ እዩ። ግን ዋትኤቨር ናይ ኩሉ ብዚታት ዘሎ ሲ ገሊኡ ኢኻ ትመቕሎ። ኮርኒ ኣይረስ ክርእየኩም ይድሓን። 10,000 እያ እዚኣ ካፕ፣ ስፔሻሊ እታ ፕሮፐርቲ ታክስ እያ ዝበዝሐት፣ 10,000 እያ። ኦኬ፣ ስለዚ ነዚኣ 10,000 ፕላስ ሆም ሞርጌጅ ኢንተረስት ኣለካ። ኣብ ሞርጌጅ ኢንተረስት ከዓ እንድሕር ገዛ ተሊካ ፎር ሹር ንስኻ ኣብ ሞርጌጅካ ላይክ ኣብ መጀመርያ ዓመት ኣብ ገለ ዓመት about 15,000 ከፊልካ ኣለካ ንኣቨሬጅ ናይ ዓመት ሙሉእ ኢንተረስት። ተሪኢኹሞ ብሕልፊ ምስ ዘሎ ሕጂ እሞ መዓት ኣን ኣቨሬጅ እዩ ዝብል ዘለኹ ኣነ። Then ናይ ዶኔሽን እንድሕር ኣሊካ 500 ድዩ ገለ፣ ድሕሪኡ ከዓ ናይ ዲዛስተር እንድሕር ዝኾነ ኢልካ ወይ ከዓ ቴፍት ነገር ተሊካ እውን ናይ ከባቢ 500 እንተሊካ፣ እንተዘይብልካ ድሓን ንግደፎ። እዚ ክልይቲ ከዓ ናይ ሜዲካል ኤንድ ደንታል ኤክስፐንስ ኣብቲ ዌብሳይት ምስ ከድኩ እዚ ክገልፆ ኢና ዝብል ገርና። ናይ ሜዲካል ኤንድ ደንታል ኤክስፐንሲቭ ግን ኦቨር 7.5% ናይ AGI ናይቲ ግሮስ ኣጃስትድ ኢንካም ሕትሕዝዋ ኣብታ ድሕሪት ካልኩሌሽን ገልፃ እየ። ሶ እዚ ከም ኣብነት ተጉድሎ እዩ። እዚ ኩሉ እንድሕር ልዕሊ እቲ 27,700 መፅዩ እዚ የኽስበካ ከተጉድል። Very easy። ናብታ ካልኩሌሽን ክመፅእ ኣሕዋት፣ ነዚኣ ኢና ክንሰርሓ ኣዳሊናያ ዘለና ስኬጅዋል። ሞር ናይቲኣ ሽግር የብላን። ከምታ ዝረኣኹማ ኣብኣ ኮላ በታ መንግስቲ ዝህበካ ኢና ኢልና። እዚአን እየን። ሲንግል ተኾንካ እዚአን ተጉድልኻ፣ በዓል ሓዳር ኮንካ ሳፐሬትሊ ተጉድል ኮንካ እዚአን ኢኻ፣ ክልቴኻ ሰብኣይን ሰበይቲ ተጉድል እንድሕር ትጥቀም ኮንካ እዚአን። እዚኣ ሲምፕል እያ። ኦኬ፣ ኣየናይ እታ ክብድ ዝበለት ኣይተማይዝድ ናብ ዓይና ክንመፅእ። ስቶፕ ሸሪንግ። ኦኬ፣ ንእሽተይ ካልኩሌሽን ክትህልወና። ሕጂ ራእይዎ፣ እዚ እቲ ኣይተማይዝድ ስኬጅዋል A ኮይኑ ኣብ ፎርምኩም ዝፀሓፍ እዩ። ኦኬ፣ ክንመልእ ኢና። ተጠንቀቁ፣ እዚኣ ትሪእዋ ኣለኹም ኩሉ ሻዕ እዚአን ሓንቲ ሰ ሜዲካል ኤንድ ደንታል ኤክስፐንሲቭ ከተጉድል ትኽእል ኢኻ ብለና ኣሎ። ታክስስ ዩ ፔይድ፣ ቀረፅ ዝኸፈልካዮ ናይ ስቴት ዲ ናይ ሎካል፣ ናይ ሲቲ ዲ ናይ ሎካል፣ ናይ ሎካል ማለት ሲቲ ኤንድ ስቴትስ ዝኸፈልካዮ ከተጉድል ትኽእል ኢኻ ብለና ኣሎ። እዚ ኩሉ ንህለኩም ዋን ቱ ስሪ መዓት ዝኾነ። ኢንተረስት ዩ ፔይድ፣ ኢንተረስት ንሞርጌጅ ዝኸፈልካዮ ከተጉድል ትኽእል ኢኻ ብለካ ኣሎ። ካልእ ጊፍት ቻሪቲስ ማለት ናን ፕሮፊት ዓይነት ንበዓል ቤተክርስትያን ዝሃብካዮ ከተጉድል ትኽእል ኢኻ። ኩሉ ሻዕ እታ ኮሽን ራእይዋ ኣብዚኣ ዘላ፣ ተጠንቀቁ ዘላ እዚኣ እንዳንበብኩማ ኩሉ ሻዕ ኢንስትራክሽን ኣለወና ኣሎ። እዚ ካጁዋሊቲ ኤንድ ቴፍት ሉዝ ተልዩ ከተጉድል ትኽእል። It's not really other itemized total ክንደይ ይብለና ኣሎ። So እዚኣ ክንሰርሓ ኢና ኣሕዋት። ኦኬ፣ መጀመርያ ሜዲካል ኤንድ ደንታል እንታይ ኢና ኢልና? ካብቲ ናትካ AGI፣ ካብቱ ኣብዚኣ ዘሎ ገንዘብ፣ ኣብዚኣ ቁፅሪ 11 ዘሎ 100,000 ኢና ኢልና ዘለና፣ ኣብኡ ተጠቀምካሉ ገንዘብ ሲ ልዕሊ 7.5% ክኸውን ኣለዎ ኢና ንብል ዘለና። ስለዚ let me back it, I have ኣብዚ መሊአ ስለ ዝኾንኩ ንክዳሎ። ኣነ ኣታዊ ክንደይ ኢና ኢልና? ኣብቲ AGI ዘላ 100,000 ኢና ኢልና ኣሕዋት። ራይት፣ 100,000 ኢና ኢልና። ኦኬ፣ ስለዚ ንሕክምና፣ ንሜዲካል፣ ንደንቲስት፣ ንገለ ካልእ፣ ማለት እዞም ሜዲኬድ ትወስዱ ኣይምልከትን እዩ ማለት ሲ። ትኸፈልካዮ ንሕክምና፣ ሰበይትኻ እንተሓሪሳ 8,000 9,000 ትኸፍልኻ፣ ኖርማል እዩ። ዋላ እንተሃለወካ ብዘይካ ሜዲኬድ እንተኾንካ ማለት እዩ። ንስኻ ካብ ጅባኻ ትኸፍል ማለት ብዙሕ ሰብ እዩ ካብ ጅቡ ዝኸፍል ኣብ USA። So እንታይ ኢና ኢልና ኣብነት ዝወሰድኩ ንኣብነት 25,000 ከፊልካ ንበሎ። ሶ ኣብ ቁፅሪ 3፣ ላይን 3 ሲ 7% ናይ 100,000 ክንደይ ኢልና ዘሎ? እዚኣ 100,000 ዝረብሖ 0.075 ማለት እያ። ኣብዚኣ 7,500። ሕጂ ሕዝዋ፣ ኣነ ንሕክምና ዘውፀኾ 25,000 ኣታዊ ወይ ከዓ ኣብ ላይን 11 ዘሎ ኣብ 1040 ከዓ 100,000 እዩ። ናይ 100,000 7.5% ከዓ 7,500። ስጋብ ኣብዚ ዘሎ ኣይተጉድለን ኢኻ። እቲ ገንዘብ ካብዚ ንላዕሊ ዘሎ ገንዘብ ጥራሕ ኢኻ ተጉድል። ስለዚ ካብ 25,000 ረኣይዋ እዚኣ ሕጂ ኣጉድል ይብለና ኣሎ። ላይን 3 ካብ ላይን 1፣ ላይን 3 ካብ ላይን 1 ኣጉድል። ሶ ኣብዚኣ ካብ 25,000 ዝጎደሎ 7,500፣ ምክንያቱ ክሳብ 7,500 ዘሎ ኣይትጥቀመሉን ኢኻ እዩ ዝብለካ ዘሎ። ካብኡ ንላዕሊ ድሕር ለሰይ 7,500 እንተዝኸውን ነይረ፣ ኣነ ወፃኤ ናይ ሕክምና እንተዝብል ነይረ፣ እዚኣ 7,500 ጥራይ እንተዝኸውን ነይረ፣ ኖ፣ ቫሊድ ኣይኮነና። በቃ ኣይኣኽለንን እዚ። ካልእ እንተልኒ ኣብዚ ካልእ ልዕሊ ስታንዳርደይ ክኸይደ፣ እንተዘይኮይኑ ግን ንዓይ ኣይጠቕመኒ። ምናልባት ኣታዊያይ ውሕድ 50,000 እንድሕር ኮይኑ ካልኩሌት ክኸውን ይኽእል። በዛ ንብላ ዘለና ግን እዚኣ ክትሕዝዋ ደሊ። ናይዚኣ 7.5% ካብ ሚእቲ ልዕሊ እንድሕር ኮይኑ። እዚ ክብል ከለኹ ሎማዓንቲ ኣሕዋት ክትፈልጥዎ ኮንሰፕት ንምህላው እምበር እቲ ኩሉ እቲ ሶፍትወር ባዕሉ እዩ ዝሰርሖ። እቲ ሶፍትወር ከም ኣነ ኣካውንታንት ዋላ ኣይስራሓሉ ዳ እዚ ኣይሰርሕን ብካልእ ስራሕ ስለ ዝኾንኩ እምበር እቲ ክሰርሕ ከለኹ ሓደ ሓደ ናይ ኣሕዋተይ እቲ ዳታ ባዕሉ ምስ ኣእተኻዮ ባዕሉ እዩ ካልኩሌት ዝገብሮ። ምንም ንዓኻ ስትረስ ኣይገብረካን እዩ። እስኻ ከም ታክስ ፋይለር ጥቕምታትካ ፈሊጥካ ክትመፅእ ክትክእል ኣለካ። ናይ ሕክምና ብዙሕ ኣብዚ ዓመት እዚ ውፅእ ኣለኹ፣ ኮፒ ኣለኒ፣ ረሲት ኣለኒ፣ እክብ እክብ ኣቢለ ሒዘ ናብ ኣካውንታት ናይ ይኸድ። ኣካውንታትካ ይሪኦም፣ ኣይተማይዝድ ድየ ስታንዳርድ ድየ ኣየናይ ዝበዝሕ ከተርእየለይ ሲ እዚ ረሲት ከፊለ፣ እዚ ነዚ ከፊለ፣ ኢንተረስት ክንዲ እዚኣ ዝኸፍል ናይ ገዛ ክንዲ፣ ብሕልፊ ገዛ ዘለካስ ኣይተማይዝድ ክትከውን ኢኻ ማለት እዩ። ስፔሻሊ ክልተ ገዛ ዘለካ እሞ የስ፣ ምክንያቱ ኢንተረስት ዝኸፍሎን ፕሮፐርቲ ታክስ ዝኸፍሎን ሃይ ፎር ሹር። ስለዚ ንህጂ ነጉድላ ኢና 25,000 በታ ካልኩሌት እምበኣ ዝገበርካ 25,000 ናይ ሕክምና ከፊልካ ኢኻ። ደን 25,000 ዝጎደሎ 7,500 ኣብዚኣ ክትመፅእ እያ። ሶ ክንደይ መፂእ ኣለይ? 17,500። ቡም፣ ሓደ ነገር ረኺበ ኣለኹ። ይቕፅል ናብ ታክስ ፔድ፣ ቀረፅ ዝኸፈልክዎ ናብ CTD፣ ናብ ሎካል ስቴትስ እንታይ እየ ከፊለ ናብ ሲቲ፣ ብዝኾነ ዋላ ፐርሰናል ዝኸፈልካዮ ታክስስ ማለት እዩ። ኩሉ ተኣኪቡ፣ ንኣብነት ፐርሰናል ፕሮፐርቲ ታክስ ዝበሃል ኣሎ፣ እንታይ ኢኻ ከፊልካ? እዚ ኩሉ ከዓ ንኣብነት እንታይ ወሲደ፣ ናይቲ ናይ ባዕሉ እቲ ኢንካም ታክስ ኣብዚኣ ሕዝዋ፣ state and local income tax or general sales tax. You may include either income tax or general sales tax. ሓዲኡ ኢኻ ክትወስድ ዘለካ፣ like income tax or general sales tax። እዚ በይኑ በብቅርፂ በበይኑ ቪድዮ እውን ከምፅኦ ኣሕዋት፣ በበይኑ በቃ ብዛዕባ ሜዲካል ኤንድ ዴንታል ኤክስፐንሲቭ እቲ ኳሊፋይ እቲ እንታይ እዩ እቲ እንታይ እዩ ዝብል በይኑ እውን ክመፅእ። ሕጂ ላይክ ኮንሰፕት ጥራሕ ኣለወኩም። ኣብዚ ናምበር ክንደይ እትየ ዘለኹ ንኣብነት ኣብ ዝተጠቀምኩሉ ኣነ ኣብዚኣ ፕሪንት ገይረስ ዓንተቦ ዝሰርሖ ኣሎ ክዳሎ 13,500 ስኢለ፣ ነዚ 500 ንምጥፋእ እየ ባዕለይ ስኢለ ናምበር ሂበዮ። ግርም፣ ፅቡቅ። ናይ state and local real estate tax፣ state and local real estate taxes ከዓ ያ ክንደይ ከፊለ ንበሎ? ናይ ሪል ኤስቴት ታክስ ዋላ ዝኾነ ሰብሲ 10,000 ከፊሉ ክኸውን ይኽእል። ወል ደሓን ሪል ኤስቴት ታክስ ኣብዚ ዓዲ ሕሱር እንድዩ፣ 7,000 ክህቦ እየ። ኣብዚ ኣብ በዓል ዳላስ 11,000 ዓሰርተ ገለ ሽሕ። ስለዚ እንታይ እዩ ዝብለና ዘሎ? ላይን D እዚኣን ህልኩም ኣድ ይብለና ኣሎ። እዚኣን እዚኣን ደምረን፣ እተን 13,500ን እንደን 7,000ን፣ እዚኣ ክቕይራ ሓሙሽተ ክገብራ ነቲ ቁፅሪ ክጠቕመላ፣ 13,700ን ደምረን። ሶ ኣብ ላይን D ክንደይ ደሚርና ኣለና? 20,000 ረኺብና ኣለና። ኦኬ፣ እዚ እንታይ እዩ? ናይ ስቴት ሎካል ዝኸፈልክዎ ናይ ደሞዘይ እቲ ኣካውንታንት ክንፈልጦ እዩ ኣሕዋት። እዚ ከምኡ ዝበልኩ እውን ደሓን እንታይ እዩ እዚ እውን ከምፀ ፀገም ኣይኮነን እምበር ኣካውንታንት ክንፈልጦ እዩ። እቲ W-2 ምስ ሃብክዎ ካልእ ካልእ ምስ ሃብክዎ ማለት እዩ። ደን እዚኣ ኻ ናይ ሪል ኤስቴት ፕሮፐርቲ ታክስ ማለት እያ። ኢኻ ታንክስ ታንክ ላይክ እዚኦም ኩለን ደሚርካ ከባቢ 20,000 ረኺብና ኣለና። ስለዚ ብዚኣ E እንታይ ይብለና ኣሎ? ስለዚ ንስኻ እንታይ ኢለ ኬብ ኢኻ። ኣብ ናይ ኩሉ ሻዕ እታ ናይ ታክሲ ዝበልናዮ ኬብ እያ። ናይ 10,000 እዚኣ ተባእሶም ዘላ ሕጂ እዚ ኣብዚ ዝሓለፈ ኮንግረስ እዚ 10,000 ሰብ ሒዳትና ክትውስኽ ኣለዋ። 10,000 ሲ ንሓደ ሲንግል እንድሕር ኮይኑስ 20,000 ክትከውን ኣለዋ ኣለዉ። ኣዎ፣ ከምኣ እንተገይሮማ እሞ it's a big benefit ማለት እዩ። ሶ እንድሕር ተመርዒኻ ፋይል ትገብር ኮንካ ከዓ 5,000 እዩ ዝምልከተካ። ንስኻ 5,000፣ ሰበይትኻ 5,000። That's why ሕጂ እቲ ተመርዒኻ ንስኻ እንድሕር በበይኑ ትገብሮ ኣሊኻ፣ ኣይተማይዝ ተጥቀም ተጉድል እንዳሊኻ ስለ ዝመቃቐል ቁሩብ ክሃስየካ ይኽእል እዩ። Then 10,000 ካፕ ስለ ዝኾንካ እታ 10,000 ኢኻ ክትወስዳ እዩ ዝብለካ ዘሎ። ዋላ 20,000 ደኣ ይምጻልና ኣብዚ ዝኹሉ ወጻኢታት ጌርና ኣብዚኣ እምበር፣ ግን ብ10,000 ካፕ ኢኻ፣ ካብኣ ንላዕሊ ትወስድ ኢኻ። ሶ ኣብዚኣ at line 5 and up to 6 ዝብለና ኣሎ። ኣብዚኣ ክንደይ ክትኣቱ ዘሎ? 10,000 ጥራሕ ትመጽእ ኣብዚኣ። ካብኣ ኣይትሓልፍን እያ። እዚ ጅስ ካብኡ ንላዕሊ ኣይትወስድን። ኦኬ፣ ኣብ ናይ ሕክምና ግን ዲፐንድ ካብ ዘውፅኻዮ ማለት እዩ። Then ናብ ኢንተረስት ዩ ፔይድ ኢና ክንመፅእ ሽዑ፣ ናብ ወለድ ዝኸፈልካዮ ንገዛ። ወለድ ዝኸፈልካዮ ንገዛ ኣብዚ እንታይ እየ ተጠቂመ ዘለኹም? ለሰይ ሓደ ሰብ ኣብ ክልተ ገዛ ይሃልዎ፣ በቲ ባንክኻ ይሰዱልካ እዮም። እዚ ክንደይ ከፊልካ ኣብ ዓመት ይሰዱልካ እዮም። ሶ ክንደይ ወለድ ከፊልካ? For sure እንድሕር ናይ ሓደ ዓመት ወለድ እንድሕር ከፊልካ ሲ on average እንድሕር 4,000፣ 5,000፣ 3,000 ሞርገጃ እንድሕር ኮይንካ ሲ ኢዚ ኸዓ ከባቢ 20,000 ትኸፍል። Very easy ማለት እዩ። ንዓን 20,000 ክገብራ እየ፣ ኤድ ኤ ማለት እዩ። ኦኬ፣ 20,000 ሂበ ኣለኹ። ሶ እታ 20,000 ኣብዚ እውን ተወሳኺ ኣለካ። እዚ ከምኡ ዝበልናዮ በበይኑ ስለ ዝመፅእ ተወሳኺ ኣለካ። ኣብዚ ከብ ኣይከውንን እዩ። You know፣ ብዙሕ ኣሎ። ኢንቨስትመንት ኢንተረስት ንኣብነት እዚኣ ስሒባትኒ እያ። ኣታችድ ፎርም 4952 ኣለዎ፣ ናይ ባዕሉ ፎርም ኣለዎ ኣሕዋት። እዚ እውን ኣለካ ፎርም 1098 ማለት እዩ። እዚ ናይ ባዕሉ ኣለዎ ማለት እዩ። 1098 ብባንክ ይመፃካ እዩ። እዚ ፀገም የብልካን። እዚ ዶኩመንት ሴቭ ግበሮ። እዚኣ ክወስዳ ንኣብነት ሓደ ሰብ ኣለቅሓኒ ትብሎ ገንዘብ ትማሊ ምፅያ ነይረ። ንኣብነት ገንዘብ የለቅሓካ እሞ እቲ ዘለቅሓካ ብኢንተረስት የለቅሐካ ክብለካ ይኽእል እዩ። ብ5% ብ6% ገይሩ ንዓይ ሂበኒ ሰብ እዚ። ኣብዚ ኣለኻ ምሽ፣ ላይክ ኣማኑኤል ኣለኻ ኣብዚኣ፣ ንዓይ ገንዘብ ልቓሕ ሂብካኒ ብ5%። እቲ ዝሃብካኒ ገንዘብ ንኣነ ንኢንቨስትመንት እየ ገይረ ንኻልእ ማለት እዩ። ሕጂ እዚ ኣነ እቲ ንዓኻ ቀረፅ ዝኸፍለካ ዘለኹ፣ ታክሲ ዝኸፍለካ ዘለኹ ናይቲ ዝሃብካኒ ገንዘብ እንድሕር በቲ ቢዝነስ ዘይኮይኑ ፐርሰናል እንድሕር ኮይኑ ስቲል እቲ ገንዘብ ፋይል ገብሮ ይኽእል እቲ ዝኸፈልክዎ ንዓኻ። ሰለሰይ ካብኡ ከዓ ደሓን 500 ረኺብካ ንበሎ። እዚ ነቲ ንክትፈልጥዎ እየ ስኢለ ናምበር ዝብሎ ዘለኹ እምበር ዋን ባይ ዋን ፅቡቅ ገይረ ክምህሮ እየ ቀስ ኢለ ሓንቲ ናይ ባዕላ ቪድዮ። ስለዚ ጠቕላላ ኩለን እንታይ ኣለና? Add line 8E and 9። Like 8E ኣበላ፣ ኣብዚኣ ክትመፅያ፣ እዚኣ ኩለን ኢኻ ደሚርካ ማለት እታ 8E እታ 20,000 ጥራሕ ኢና ኣእቲና ዘለና፣ ንሳ ኢና ከነምፅኣ። Then ፕላስ እዚኣ ማለት እዩ። ስለዚ ክንደይ ኢና ዘለና? ነቲ ናምበር ንክጠመላ 25,000። ኦኬ። ስለዚ ጊፍት ንስኻ ንቸሪቲ ዝሃብካዮ ኣሎ። ያ፣ ንኤርሳት 1,000 ቅርሺ ሂብካ ክትኮን ትኽእል። If you made any gift of 250 or more, see instruction ይብለና ኣሎ። ኢንስትራክሽን ኣለካ ኩሉ ሻዕ። Other than by cash or check. If you made any gift 250 or more, see instruction. You must attach it 8283. If over 500 ድሕር ኮይኑ ኸዓ። So ፎርም ኣሎ። እዚ ኩሉ እንታይ እዩ ዘሎ? ናይ ባዕሉ ፎርም ኣሎ ኣሕዋት። It doesn't mean ኣብዚ ስላ ዘለኻ ኣሎ። እቲ 8283 እንታይ ዓይነት ፎርም እዩ ኣለካ። ኣካውንታንት ኩሉ ይፈልጦ እዩ፣ ፀገም የብልካ። So ንስኻ ንቸሪቲ ኣብ ዓመት ድበል ወፈያ ጌርካ ንበለን፣ ኣብ ገለገለ በል ፋንድ ጌርካ ንበለን፣ then it's okay። ዳርጋ፣ ያ፣ ቸሪቲ ዝገበርካ 1,500 ጌርካ ኣለኻ ንበሎ። So ጠቕላላ እታ 1,500 ዝገበርካያ ጠቕላላ ኣሳ ከዓ ኣብዚ ላይን 14 ካ ከምፃ ኣለኒ። Good። So እዚ እንታይ ኢና ንብሎ? ኣብዚ ኣለኒ፣ ኣብዚ ኣለኒ፣ ኣይተማይዝድ፣ ኣብዚ ኣለኒ፣ ኣብዚ ኣለኒ። ያ፣ other list instruction ኣለካ ኣብዚ። ወይ ከዓ casualty or theft ከዓ እንተልዩካ ማለት እዩ። ዝኾነ ተሰረቐ ንብረት ተልዩካ፣ እዚ attached form 4684። ንዕኡ ሲ፣ እዚ ግን federal declared disaster ክኸውን ኣሎ። ንኣብነት፣ ስሙ ሃበኒ፣ ኣብ ካሊፎርኒያ ባርዕ ኣጋጢሙ፣ ዲዛስተር ኣጋጢምካ ኣሎ። Federally, yeah, we are in disaster ኢና ዘለና ክብለካ ይኽእል እዩ። There is some ኣብኡ ዝጠፍኣካ ንብረትን ዝተበላሸወካ casualty ዘጋጥመካ second deduction ተሊካ ፅቡቅ፣ እንተዘይብልካ ኣብ ሂስተን earthquake የጋጥም፣ whatever፣ ኮሎራዶ ገለ የጋጥም። Actually ኮሎራዶ እኳ በዚ ማውንቴን ግዲ ንሕባእ ኮይናስ we are lucky, we don't have anything to do። ኣጋጢሙ ይፈልጥ። So ብዝኾነ ዘጋጥመካ ግን ዲክለር ፌደራል ግን ብመንግስቲ ግን እዚ ምግጣሙ በቃ ዲክለር ክኾን ኣሎ ማለት። ዲክለር ክብል ከሎስ እዚ ኣጋጢሙና፣ እዚ ንኣብነት ኮቪድ ዲክለር ኣጋጢሙ ነይሩ ንበሎ። So other list ከዓ ዝበልናዮ ካብቲ IRS ከድኩም ነዞም ሊስት እዚኦም ኩሎም ትሪኦም ዘለኹም ካብዝታት ዝረኸብኩም እንተልዩ ማለት እዩ። So ሕጂ ግን ስኬጅዋል ክንከይድና ይኣኽለና ንምምሃር ክሳብ ዝኾነ። ስለዚ ኩሉ ምስ ኣምፀኻ ኣብ ቶታል ኣብ ላይን 17 ኩለን ደምረን ይብለና ዘሎ። ኩለን እዚአን፣ እዚኣ እዚኣ ዘለዋ፣ እዚኣ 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 ምፃየን ደምረን። ስለዚ ብሓንሳብ ኢና ክንድምር። 25,000። Alright, let's start. 1,500 ኢልና ናይ ቤተክርስትያን፣ ናይ ቸርች፣ ናይ ገለ ዝሃብካዮ 25,000፣ 10,000 እዚኣ ናይ ፕሮፐርቲ ታክስ ኢና ኢልና፣ ፕላስ ናይ ሕክምና 17,500፣ ጠቕላላ 54,000፣ 54,000። ቢግ ማኒ። 54,000 ኣይተማይዝድ ኣለካ ንስኻ ሰብ ሓዳርኻ። ስለዚ 54,000 ዶ ከተጉድል ይበዝሕ ዋላስ 27,700? Let's go that። ራያ ኣብዚኣ ኣነ ማለት ስቕ ኢለ ሕጂ ናምበር ስለ ዝሃብኮ እሱ ክንዲ ይመፃልካ ኣሎ ማለት እዩ። ኣብዚኣ ኢና ክንገብራታ። Come on, write me. 54,000። ቡም። ስለዚ እንተዘይኮይነ 54,000 ግን እንተዘይመፂልና ክንድኡ ግን 27,700 ኢና ክንገብር ሰብ ሓዳር ክሳብ ዝኾነ። ኣነ ግን ንመምሃሪ ዘምፀኸ ሎሚ 54,000 ኣምፅኤ። ካልእ ቢዝነስ እንተሊካ ኳሊፋይድ ቢዝነስ ኢንካም ዝበሃል ኣሎ። እዚ ብትራምፕ ዝሓለፈ እዩ። ፎርም 8995 ማለት እዩ። እዚ 25 ኣለዎ፣ 25% ብጣዕሚ ዲዳክሽን ኣለካ፣ ጥቕሚ ኣለካ። እዚ ስቕ ኢለ ከም ኣብነት ስቕ ኢለ ናምበር ዛምፃእክሉ እንታይ ኢለዮ? ኣክቹዋሊ ኣብዚ እኳ ብዙሕ ናምበር እየ ፅሒፈ ነይረ፣ ግን 13,000 ኣለወካ ንበሎ። እዚ ናይ ቢዝነስ ምግባርካ፣ ቢዝነስ ምህላውካ ጥራሕ ትረኽቦ ጥቕሚ እዩ ኣሕዋት። ስለዚ እዛን 54 እዘን 13,000 እንተሊካ ቢዝነስ፣ እንተዘይብልካ እዚኣ ዜሮ ክትገብራ ትኽእል ኢኻ። እንተሊካ ግን ኣብኣ ከሎ ክገልፃ ስለ ዘለኒ፣ እንተሊካ ግን ኳሊፋይድ ቢዝነስ ኢንካም ዲዳክሽን ዝበሃል ኣሎ። ፎርም 8995 or form 8995A. Then add this line and this line. So 54 ንስኻ እንታይ ኢኻ ትገብሮ ዘለኻ? So ፕላስ 13,000 እንድሕር ደሚርካ ኣላ ክንደይ ክትመፅእ? 67,000 ክትመፅእ እያ። ዋው! ስለዚ ሳብስትራክት ኣጉድል ላይን 14፣ እዛ ላይን 14 67 ፍሮም ላይን 11 እታ ኣታዊና። ስለዚ ዝጎደሎ እንድሕር ካብ 100 እቲ ጥቕሚ ራእይዎ፣ ካብ 100,000 እንድሕር ጌርካዮ 33,000 my friend. Think that ናይ 33,000 ኢኻ ቀረፅ ክትከፍል። ታክስ ብራኬት 2023 እንድሕር ከድና ጆይንት ኢኻ፣ which one is simple? Can you read it? Yes. ናይ I don't like that. How about this? This is no 20, we not. Okay. 2022 tax bracket files in 2024. This number. All right. እዚኣ ማለት ራዮ ናይ 33,000 ሓበይ ከይድካ ኣለኻ ንስኻ። ታክስ ብራኬትካ ካብተን 33,000 11,000 ይኸውን ብ10% ክትከፍል ኢኻ። ካብኣ ንላዕሊ ኸዓ 12% ትኸፍል ማለት እዩ። እዚኣ ሕዝዋኹም 33,000 በፂሕና ኣለና። ኣካል ኣብ ዝመፅእ ክፋል ክንደይ ገንዘብ ከም ትኸፍሉ። ናይተን 33,000 ሲ 11,000 ካብአን ብ10% ንኸፍል። ተን ዝተረፋ ገንዘብ ግን ብ12% ንኸፍል። How lovely is that, right? That's how the tax works ማለት እዩ። ቡም፣ ኣብ ካልኣይ ክፋል 33 ካይትረስዕዋ። እዚ ክንውዳእ ኢና፣ እታ ፊልም is done. That's all. So I know እዚ ቁሩብ ብርትዕ ኢልኩም ኣሎ፣ ብዙሓት ሰባት ፈለዋ ክትገብርዎ ንኹም። ሆፕ ኣብ ዝመፅእ ትበዝሑ ማለት ንሪኦ። ንሳ እያ እታ ናይ ሎማዓንቲ። So it's 35K, the max for a couple in itemized. That is a good question, engineer. Did you? Okay, standard deduction or itemized deduction from Schedule A max. Okay, let me see what his Berhane is asking. It's 35K, the max for couple itemized. There's a limit total item deduction. There is no limit on itemized deduction for tax year 2018. Yeah. I don't see any limit, Berhane. Yeah, good question, Berhane. I don't see that. Let me see this, engineer. ምናልባት ድሓን ክንሪኣ ንኽእል ኢና እምበር there is a limit on a total itemized, is there a limit in total itemized deduction? There is no limit ክሳብ 2018 through 2025. So it's ማለት ሊሚት ግን based on the deduction ከምኡ ዝብልና AGI ናትካ ሊሚት ይገብሮ እዩ። So there is not limit so far, as far as I know, but that is a good concern. So ግን ኣብቲ ዝበልናዮ ንኣብነት እዚ ትሪኦ ዘለኻ ክንደይ ፐርሰንት ክህልወካ ኣለዎ፣ ክንደይ ክህልወካ ኣለዎ። ንኣብነት ካዥዋሊቲ ክትገብር ከለኻ ናትካ ካብ 60 ፐርሰንት ይኸውን ኣይተማይዝ ክህልወካ ኣለዎ። It's kind of little complicated ኣለዎ ግን but it's nothing limit in here. ኣብቲ ናይ ገዛ ሞርጌጅካ ከማን ፍልይ ዝበለ ክኽእል ኣለዎ። ልዕሊ 700 ድሕር ኮይኑ እውን ካብኡ ንላዕሊ ዲዳክት ኣይትገብርን ኢኻ። That's how it is. But thanks, engineer. That's a good point. But let me see that IRS እሱ ኣይበልዎን ዘለዉ ግን that's a good question. I don't know that. Nothing. እዚ ክብል ከለኹ ኣሕዋት፣ thank you, ኢንጂነር ኣምፂዎ ዘሎ። That's why ዝበልናዮ እቲ ናይ IRS ነገር፣ ናይ ሕጊ ናይ ታክስ ነገር probably ኢንጂነር ኣምፂዋ ዘሎ። That's a good question. ይቀያየር እዩ ነገራት። That means it's not going the same. ኩሉ ሻዕ ብሓደ ይኸይድ ማለት ኣይኮነን። So ኩሉ እንድሕር ርኢና፣ no, actually no, engineer, you know what, let me show you this proof. 61,856 ርኢ ኣለኹ ብዛ ምሳይ ዘላ ኣብዚኣ ኢንጂነር፣ ኣብዚኣ ትርኢ ኣለኻ 61,856 itemized deduction ከም ኣብነት ዝረኸብኮ ሶርስ ማለት እዩ ይርኢ ኣለኹ። That means, yeah, I don't see any. But you raised a good question, engineer. Let me show you this. ኣብዚኣ ትሪኣ ኣለኻ ኢንጂነር፣ ኣብዛ 67,000 ጌርናያ ዘለና። ንኣብነት እዚኣ ሶርስ ዝረኸብኩዋ ካብ ኢንተርኔት ፕሪንት ገይረያ 61,856። So that means I don't see any limit. እዚ ክብል ከለኹ ግን ኩሉ ሻዕ ናብዚ ክትመፅእ ከለኻ ግን እዚ ኣታዊኻ ንኩሉ ነዚ ንብሎ ፀናሕና ሕግታት ምስኡ እንዳኸደ ዝኸይድ እዩ። Very important. ኩሉ ሻዕ ናይ ታክስ ነገር ኣሕዋት ኣፕዴት ባዕሉ እንዳኾነ እዩ ዝኸይድ። እንታይ ኢና ዘለና ሕጂ? ንኣብነት ክልተ ነገር ይሕልፉ ኣለዉ ሕጂ ብዛ ሰዓት እዚኣ ኮንግረስ፣ ናይ ቆልዑን ሰለስተ ነገር ዳ ማለት ሓሊፉ ይኮነ፣ ናይ ቻይልድ ታክስ ክሬዲት፣ እንደገና 401 ቻይልድ ዝብል ኣሎ፣ 401 ቻይልድ እንደገና እዛ ፕሮፐርቲ ታክስ ዝብል ዘላ 10,000 ዝበልናያ ክትቅየር ንዓ እውን ይፅዕሩ ኣለዉ፣ ስፔሻሊ ናይ ኒውዮርክ ን ካሊፎርኒያ ዘሎ ማለት እዩ። ሕጂ እዚ ኣብ ክትዕ እዩ ዘሎ፣ ተወዲኡ ማለት ኣይኮነን። ኩሉ ሻዕ we have to update our brain ምስኡ ማለት እዩ። ስፔሻሊ እቲ ናብ ኣካውንታት እንድሕር ኮንካ ፀገም የብልካ፣ ምክንያቱ እንታይ እዮም ገብርዋ? ኦልሬዲ እታ ሶፍትወር እያ ክትቅየር። ኣብዚኣ ዝረኣናያ ስኬጁዋል 1040 ዝበልናያ፣ ኣብቲኣ ዝበልናያ ባዕሉ እቲ ሶፍትወር ስለ ዝቕየር ሽግር የብልካ። ኣትሊስት ኣፕዴት ክህልወካ ግን ፅቡቅ እዩ ማለት እዩ። ኪንኡ ግን ንስኻ እቲ ሰብ ግን እቲ ጥቕሚ ይፈልጥ። ድሕሪ ንስኻ ሲ ንቤተክርስትያን ከፊልካያ ገንዘብ ወይ ከዓ ክትሰርሕ ሓንቲ ቤተክርስትያን 5,000 እንድሕር ኣዋፊራ፣ 5,000 ህባ እንድሕር ኣሊኻ ዘይጥቀመሉ እንድሕር ኮንካ ናንሰንስ ኢኻ። ኣይተማይዝድ እንድሕር ዘይኮንካ ከዓ ቢዝነስ እንድሕር ኣሊካ ኡበር ዘውር፣ ታክሲ ዘውር ወይ ከዓ ካሊእ ይህልወካ ስኬጁል ይህልወካ ኣብኣ እንድሕር ብኣ እንተዘየጉዲልካያ እታ ገንዘብካ እንተዘይረኺብካያ ከዓ ጥቕሚ የብልካን ማለት እዩ። ሶ ብዙሕ በበይኑ ቪድዮ ዝመፆ ዝግባእ ኣሎ፣ ሕፅር ሕፅር ብዝበለ ጌርና ክነምፆ ኢና። ኪንኡ ግን ኣይ ጌስ ንሎሚ እዚ ክኣኽለና ይመስለኒ። Thank you for everything. Okay, we have it. Okay, we have a house. What we are going to show to help produce, for example, donation clause. Didn't get that, Gannet. Thank you for everything. But if we have a house, what we going to show to help produce? Okay, ገነት እንድሕር ገዛ ኣሊኩም ክልተ ነገር፣ እቲ ፕሮፐርቲ ታክስ ናታን እቲ ወለድ ተኸፈልከ ኢንተረስትን ክትጥቀምሉ ትኽእል ኢኻ፣ ኣይተማይዝድ ናትካ ማለት እዩ። ሕጂ ብጣዕሚ ካብዚ ክልተ ነገር ክትጥቀም ትኽእል ማለት እዩ። ኦኬ፣ ካልእ thank you engineer, thank you ተስፊት፣ ኪኒ also ኣስመሪን። ኦኬ፣ ኣስሊ ሰላም ሓበሻ ኤዱኬሽን፣ ብመጀመርያ በዚ ትሰርሖ ዘለኻ ኣበርክቶ ከመስግነካ ይደሊ። ቀፂለ ሓንቲ ሕቶ ኣላትኒ። ኦኬ ኣስሊ ሰላም፣ thank you ትርሓስ። ኦኬ፣ ኣብ ኢቶሮ ወይ ትሬድ 2012 ዘዋፈርና ብፍላይ ኣብ ጀርመን ንቕመጥ ግድን ዲና ዓመታዊ ግብሪ ክንከፍል ወይስ መክሰብና? ኣይ ኣስሊ ሓወይ፣ እዚኣ ቀፃሊ ዝሕተታ ሕቶ እያ። Let me say this፣ ኩሉ ሻዕ ኣሕዋት ቀረፅ ማለት በብዓዱ ይፈላለ እዩ፣ ነናቱ ሕጊ ኣለዎ። ሕጂ እዛ ናይ ሕቶኻ ብዩኤስኤ እንድሕር ኣነ ክምልሳ ኮይነ እየ፣ ነዛ ሕቶኻ በዘለኹ ዓዲ ኣነ ኢንቨስተር እየ፣ ኣብ ስታክ ኢንቨስት ይገብር እየ። ኣነ እንተዘይሸይጠዮ ቀረፅ ኣይከፍልን እየ። ኣብኡ ሱቕ እንድሕር ኢለዮ፣ ሱቕ ኢለ የእትወሉ እንድሕር ኮይነ ቀረፅ ኣይከፍልን እየ። ምክንያቱ ናብኡ ዘእትዎ ገንዘብ መጀመርያ ናብቲ ቀረፅ ከፊለ ዘእትዎ ዘለኹ ገንዘብ እዩ። እቲ ገንዘበይስ ቀረፅ ከፊለ እየ ናብኡ ዘእትዎ ዘለኹ። ናብ 401(k) ወይ ከዓ ናይ ጥሮታ ኣይኮንኩን። ናብ ናይ ጥሮታ ወይ ከዓ 401(k) ዘእቱ እንድሕር ኮይነ ግን ኣብ ታክሲ ዲዳክሽን ዝብል ጠቕሚ ኣለኒ። Let me back that። ኣብዚኣ ንኣብነት ፑል ጌርና ክንገብራ ኢና፣ ትህሉ ኣለዋ ኣብዚኣ somewhere here, somewhere here። Yes፣ እዚኣ ንልካ ትሪኣ ኣለኻ። Like ናብዚ ኣነ ጠቕሚ ኣለኒ። ሕጂ ታክሲ ቅድሚ ምኽፋለይ ናብኡ ዘእትዎ ታክሲ ከይከፈልኩ እሱ 401(k) ወይ ከዓ ሮዝ IRA ይበሃል። ሕጂ ካልእ ዲቪደንድ እንድሕር ረኺበ፣ ሶሪ፣ ዲቪደንድ ከዓ እንድሕር ረኺበ ከዓ ዋላ 5 ሳንቲም ይኹን ዋላ 10 ሳንቲም ትኹን ከዓ ናታ ከዓ ናይ ግድን ዋላ እቲ ዲቪደንድ ኣነ ሕጂ ኣለኒ ካልእ ሳም ዲቪደንድ ታክስ ኣለኒ፣ ይኸፍሉኒ። ግን ምስ ከፈሉኒ ዋላ 5 ቅርሺ ትኹን ኣብ ወርሒ እንታይ እየ ዝገብራ? ኢንቨስት ከም ትኾን እየ ዝገብራ። ኦኬ፣ እታ ኢንቨስት ዝገብራ ዋላ ኢንቨስት ኣይግበራ እታ ገንዘብ እምበር ክትመፃኒ እያ ደብዳብ ብመወዳእታ ዓመት ፋይል ትኸውን እያ ናባይ። እንታይ ክገብራ? ንዓ ቀረፅ ክኸፍለላ ኣለኒ ዳዝማር ዓመት ሙሉእ። So to be said እንድሕር ተእትዎ ኣሊኻ ናብ ሲምፕል ስኢልካ ኖርማል ኮይኑ ከፊልና ኢና ነእትዎ ንሕና ናብኡ። ናብቱ ካይከፈልና ነእትዎ ገንዘብ ካልእ ፍልይ ዝበለ እዩ እሱ፣ ናብ 401(k) ካልእ ካልእ ማለት ንሱ ናቱ ታክስ ካይከፈልና። ናብቲ ካልእ ኢንቨስት ንገብሮ ግን ታክስ ከፊልና ኢና ነእትዎ። ስለዚ ንዕኡ ታክስ ክንከፍል እንድሕር ኮይና ከዓ ምስ ሸጥናዮ፣ ምስ ሸጥናዮ ከዓ ክብል ከለኹ ወይ ገይን ምስ ረኸብና ናይቲ ኣፕሪሺዬሽን እዩ ኣሕዋት። Let's say 50,000 ኣዋፊርካ ንበሎ፣ 50,000 ምስ ኣዋፈርካ 60,000 ረኺብካ ከሲብካ፣ 60,000 ረኺብካ ንበሎ፣ 10,000 ከሲብካ ንበል። ናይቲ 10,000 መፅያ ናታ ቀረፅ ንኸፍል ክብል ከለኹ ከዓ ናብታ ሕጂ ዝመፀት ስኬጅዋል ዝረኣኹማ 1040 ዝረኣኹማ ናብታ ቁፅሪ 11 ናብኣ ትመፅእ። ኩላ እንዳ በብናታ ፋይል ጌራ በብናታ ዶክመንት ጌራስ ናብኣ ትመፅእ። ናይቲ 10,000 ይገደደ ታክስ ክኸፍል ምስ ስለ ዝሸጥኳ። ዋላ እውን 50,000 እንድሕር ዋፊረ እንድሕር ኮይኑ ተሪፉ፣ እንድሕር ኣነ 40,000 ሸይጠዮ ከሲረ ናይ 10,000፣ ናይታ 10,000 ዝኸሰርክዋ ከዓ ታክሲ ከፍል ስለ ዘይኮንኩስ ታክሲ ተጉድለለይ እያ ንዓይ። በነፊት ኣለኒ ካባ ቀረፅ። ኣነስ ኢንቨስት ገይረ ናይ 10,000 ከሲረ፣ እታ ዝኸሰርኳ 10,000 ከዓ ነቲ ካልእ ዘለኒ ኣታዊ ተጉድለለ እያ ንሳ ከዓ። ስለ ሉዝ ዝገበርኩ ስለ ዝኸሰርኩ ከዓ ንሳ ከዓ ተጉድለለ እያ። ሶ ብከምዚ ኢና ንኸይድ። ካልእ ከም ዋያ ዝበልኩካ ዲቪደንድ እንተሊካ ግን ማስብ ኢኻ ትኸፍለሉ ማለት እዩ። ኪንኣ ናይ ጀርመን ኣሕዋት ብውሽጢ እንድሕር ተሓባቢርኩምኒ፣ ካብ ጀርመን ድዩ ካብ ካልእ ካልእ ድዩ ብዛዕባ ታክሲ ቮለንታሪ ሰባት ክምህሩ ዝደልዩ፣ I'm happy። ምስቲ ናተይ ዘለኒ ንእሽተይ ተመክሮ ካብ ናቶም ክትሕት ይኽእል እዩ። ምስቲ ዘለኒ ሕቶታት ኣዳሊና ክነምፅኦ እውን ንኽእል ኢና። ነቲ ናይቲ ዓዲ ብርብር ኣቢሎም ከምዚ ኣነ ዝገብሮ ዘለኹ ናይ USA ከምኡ ግብር ኣቢሎም ዝገልፁልና፣ ክሕግዙና ዝኽእሉ ሰባት ከነምፅእ ንኽእል ኢና። ንእሽተይ እዩ ዘድልየኒ ኣነ ሓገዝ። እንታይ እዩ ዘለኹ ኣብኡ ስለ ዘለኹ ኣነ ንእሽተይ ሓገዝ የድልየኒ። እንታይ እዩ ከመይ እዩ ገለስ ቁሩብ ንእሽተይ ሓደ ሰብሲ ክሕቶ ምስ ሓተትካዮ ክምልሰልካ ከሎ ኣኮርዲንግ ሕቶ ኣነ ከቕርቦ ክእል እየ። ፀገም ዝበሃል ኣይኮነን። ንሱ ከዓ ሕጂ ነዚታት ከብርሃልኩም ዝኽእሉ እንድሕር ተወኪስኩም እንተፅሒፍኩምለይ ቴሌፎኖምን ጋልኦምን እንድሕር እዚ ሰብ እዚ ቮለንታሪ እዩ ክሰደ እዩ ከብል እዩ ክምህር ይኽእል ኢልኩም እንድሕር ሰድኩምለይ ክልተ ግዜ ሰለስተ ግዜ I'm willing። ካልእ ጥራሕ ኣይኮነን ናብዚኣ ምምፅኡ እታ ግዜ እውን ኣነ ክሓስበሉ ይኽእል እየ፣ ሽግር የብለይ። እታ ግዜኡ በታ ዝኽፈላ ኣብዚኣ መፂኡ ሰዓት እንድሕር ክልተ ግዜ ሰለስተ ግዜ ብዛዕባ ቀረፅ ናይ ጀርመን እንድሕር ምሂሩ ናተን ኣነ እውን ክሓስበሉ ይኽእል እየ። Even though ዋላ ንሕብረተሰብ ይምሃር ደኣ እምበር እንድሕር if you are happy ከምዚ ፍሪ ክገብር ከምዚ ኣነ ዝገብሮ I'm happy። ኢነው ግን ሰሪሖም እዮም ኦፊሶም ዝሰርሑ ዘለዉ እዮም። ካልእ ካልእ ይኾነን ዕንቅፋት ኣብ ስርሖም ንኻይመፅእ ግን ሓበሻ ኤዱኬሽን ክኸፍሎም እውን ይኽእል እዩ። ስለዚ ብውሽጢ ተሰዲድኩምለይ ካብ ዝተፈላለዩ ዓድታት that is the best። ግን ነቶም ሰባት ዊሊንግ ክህልዎም ኣለዎ ማለት ፓብሊክ ክወፅኦም ሲ ክምህሩ ኣለዎም። ካልእ ኣብቲ ናቶም ዋላ ጀመርቲ ይኹኑ ክንተሓገዝ ንኽእል ኢና፣ ፀገም ኣይኮነን። ኣቐዲምካ እንታይ ትገብሮ ትሕቶታት ትኸይድ ተወዳድሮ ምስ ኣነ ዘለኽዎ ክንሪኦ ንኽእል ኢና። ዋዚ ደኣ ከምዚ ኢና ንጥቀም ኣብ USA ከምዚ እንዲ ደኣ okay yeah thank you ከምዚታት እንዳበልና እውን ቅድሚ ናብ ፓብሊክ ምፃና ላዕልን ታሕትን ከነብሎ ንኽእል ኢና። ፕሊስ እዚኣ እንተጌርኩም ካብ ዝኾነ ዓዲ that is great። ፅቡቅ ነይሩ። ኪንኡ ሶሪ ኣስሊ ማለት እዩ። Thank you። ኣይ ሰላም ልዋም፣ ካልእ thank you ተኽለዝጊ። ስለዚ ክንውዳእ ኣይመስለኒ እታ ናይ ሎሚ ሌክቸር ሰዓትን 2 ደቂቕ ኣሕዋት። ኩሉ እዚ very ክነዊሕ የብሉን ሰብ ክመሃረሉ ስለ ዘለዎ። Thanks guys, thank you, thank you። ከምቲ ልሙድ ምሳኹም ዝፀናሕኩ ደስ በለ እየ። ኣብ ቀፃሊ ኣብ ፅባሕ መደብ ይራኸበና ማለት እዩ። ኣብ ትመፅእ ዓርቢ ግን ናብታ ብሬክ ኢና ክንመፅእ፣ ብዛዕባ ኢና ክንቅፅላ ማለት እዩ። Alright, bye bye።